88.1 ድምፂ ኤርትራ ሕቶን ርእይቶን ክንቅበል ብመንገዲ 494-902-494-847 ንጽበ ኣለና። ካብዚ ሓሊፉ ኣብ ካልኣይ ጉዳይ ናይ ሕቶን ርእይቶን ክንኣቱ ኢና ማለት እዩ። ስለዚ we're gonna give you another 2 minutes ንዝድውል ሰብ። ሎም መዓልቲ ሓንቲ ሙዚቃ ጥራይ ኢና ንጻወት ዘለና። እዛ ሙዚቃ እዚኣ ሃብቶም ደበሳይ ንሓርበኛታት፣ ንመዓልቲ ሓርበኛታት ዘወፍያ ሙዚቃ እያ። ንሃብቶም እንዳ ኣመስገና፣ ምኽንያቱ ንዓ ጥራይ ዘጻውተና ዘሎ ምኽንያት ትማሊ ሰንበት ብዝሕ ዝበለ ናይ ትግርኛ ሙዚቃ ካናዳውያን ደረፍቲ ሶካን ብዝብል ሕጊ ተጻዊትና፣ ብዙሕ ጻዊትና ነርና። ግን ናይ ኮፒራይት ሪስትሪክሽን ብዝብል ነቲ ትማሊ ሰንበት ዝተገብረ ቃለ መጠይቕ ዳርጋ ሕምሽምሽ ኣቢሎሞ። ካብዚ ተበግሶ ኣነ ምስቲ ናይ ዩኒቨርሲቲ ስቴሽን ማናጀር ተዘራሪበ፣ ንሕና ሮያሊቲ ስለ ንኸፍል እቶም ኮፒራይት ዝብሉ ዋላ ሓንቲ ሓቅነት ወይ ሓላፍነት የብሎምን። ናህና ሬድዮ ሙዚቃ ዝተደርፈ ብሬድዮ ናይ ኮፒራይት ሪስትሪክሽን ክገብሩ ምእንቲ እዚ ኢሜይል ናታቶም ስለ ዘድለይ ባዕለይ ክዛረቦም እየ። ነዚ ክገብሩ ተዘይክኢሎም ከዓ ጠበቓ ናህና ኣለና ናይ ዩኒቨርሲቲ፣ በቲ ሕጊ ናይ ዩኒቨርሲቲ ክንከሶም ኢና ዝብል ዘተባብዕ ነገር ሂቡኒ ስለ ዘሎ፣ ስጋዕቲ ሓዲኡ ኣየናይ ሪስትሪክትድ ኣየናይ ዲስትሪክት ክንፈልጦ ይንኽእልን ኢና። ቃሕ ክብሎም ከሎ የልግስዎ፣ ቃሕ ክብሎም ከሎ ስቕ ኢሎም እስምዑኻ። ብዙሕ ዝበሉ ካምፓኒታት ብሕልፋ ኤሪትራውያን እዮም ተንኮ ዝገብሩ። ከምዚ ስለ ዝኾነ ሎሚ ተስፋ ገብር ነዚኣ እውን ኣጻብኦ ከይኮኑ ስጋዕቲ ብሕጊ ንረኻኽበሎም። ናይ ግድን እዛ ሙዚቃ እዚኣ ናይ ሓርበኛታት ክሳብ ሕጂ ዘይከልክወለዋ ስለ ዝነበረት ንዓ እንዳሰማዕና ክንዛጋዕ ኢና። Call us 494-2487, 902-494-2487. ብዙሓት ሰማዕትና ኣብ ታሪኽ ናይ ዝሓለፈ ክስማዕ ከሎ ብዙሕ ግዜ ስልኪ ደዊልኩም ነቲ ታሪኽ ተዕብይዎን ሓንሳ ሓንሳ ከዓ ነቐፌታ ክተቕርቡ ንርኢ። ሓድሽ ታሪኽ ክስራሕ ከሎ ግን ከም ዘይናትኩም ዲኹም ትርእይዎ ወይስ የፍርሓኩም እዩ? መረን ሰመዳር ታሪኽ እዩ ዝስራሕ ዘሎ። ያንገር ጀነሬሽን ኤርትሪያንስ ታሪኽ እዮም ዝሰርሑ ዘለዉ። ንንሕና ሓላፍነት ንድሕሪት ገዲፍናዮ ዝኸድና ሃገር ነጻ ኣምጺእና ሓርነት ከነምጽእ ዘየብቅዓና ንሳቶም ነዚ ክገብሩ ይቃለሱ ኣለዉ። ናህና ግደ ኸኣ እዩ ካልእ እንተተረፈ ቴሌፎን ደዊልና ክነተባብዖም፣ ምሳኹም ኣለና ክንብል፣ ኣጆኹም ክንብል። ምእንቲ እዚ call us 902-494-2487. ኦኬ፣ መረን ኣብ ጉዳይና ክንኣቱ። ዝሓለፈ ሰሙን ኣብ ካናዳ መጺኻ ነርካ? እዋ። ኣብ ካናዳ ዘምጽኣካ ዋን ያንግ ወርልድ ዝብል ጭርሖ ዝሓዘ ዓቢ ኮንፈረንስ 1300 ደቂ ወጻኢ ዘለውዎ ነይሩ። እዋ። መን እዩ ነዚ ዘጋጅይዎ ኣዳልይዎ? እቲ ዋን ያንግ ወርልድ ዓመት ዓመት ኣብ ነንበይነን ሃገራት፣ ዝተፈላለያ ሃገራት እናኸደ ኮንፈረንስ ዝገብር፣ በተን ኣዝየን ዓበይቲ ዝበሃላ ኦርጋናይዜሽን ናይ ዓለምና ካብ ዩናይትድ ኔሽን ጀሚርካ ክሳብ እዘን ዓበይቲ ኦርጋናይዜሽናት ባርክሌይስ፣ ቴሌፎኒካ፣ ቨራይዘን፣ እዘን ዓበይቲ ካምፓኒታት ማለት እዩ። ከምኡውን ዝተፈላለያ OFID ዝበሃል ብዛዕባ ዲቨሎፕመንት ዝስዕር ኣካልን ካልኦትን ተሰንዩ ዝግበር ኮንፈረንስ እዩ። ዕላምኡ ድማ እንታይ እዩ? መንእሰያት ክመርሑ ይኽእሉ እዮም። ክመርሑ ከ ኣለዉ። መራሕቲ ናይ ጽባሕ ጥራይ ዘይኮነስ ዋላ ናይ ሎሚ እውን እዮም። ምኽንያቱ ብስርሖም ኣርእዩና ኣለዉ። ስለዚ ነተባብዓዮም፣ ባይታ ንፍጠረሎም፣ ምስቶም ዓበይቲ ናይ ዓለምና ሓለፍቲ ብዙሕ ተራ ተፃወቱ ኣረኻኺብና ይህን ይህን ነባሃህሎም። እሱ እውን ብናቱ ደረጃ ነቲ ጋፕ ሚኒማይዝ ክገብሮ ይፅዕር። ነቶም መንእሰያት ድማ ዓብ ቆላሕታ ይገብረሎም። ናይ ፅባሕ ኔልሰን ማንዴላ ካባኹም ክፈሪ ኣለዎ እናበሉ እዮም ሞቲቬት ዝገብሩኻ። ኣብቲ ኮንፈረንስ እቲ ለዘበን ንኣብነት ከም በዓል ኮፊ ኣናን ናይ ውድብ ሕቡራት ሃገራት መራሒ ዝነበረ ንክልተ ተርም፣ ፕራይም ሚኒስተር ናይ ካናዳ ጃስቲን ትሩዶ፣ ናይ ኣየርላንድ ፕራይም ሚኒስተር ዝነበረት ሜሪ ሮቢንሰን፣ ኖበል ፒስ ፕራይዝ ተዓዋታይ ዝነበረ ፕሮፌሰር ዩኑስ፣ ሙዚሽን ኣክቲቪስት ሰር ቦብ ጎልዶፍ፣ ገለ ካብ ናይ ሙቪ ስታርስ ከም በዓል ኤማ ዋትሰን፣ ገለ ካብቶም ውሕዳት ዝነበሩ እዮም። ብዙሓት ኮንስለርስ ንብሎም ነይሮም ማለት እዩ። ኣብዚ ኣጋጣሚ እዚ እውን ዓሚ ኤርትራውያን ሒዝና ከይድና ኢና። ንኣብነት ኣባ ሙሴ ዘርኣይ፣ ኤርትራዊ ሓውናን ኣቦናን፣ ከም ካውንስለር ኮይኑ ልክዕ ከምዚ ደረጃ ናይ ኮፊ ኣናን ሒዙ ኣትዩ ነይሩ እዩ። ናው ኤርትራ ናብዚ ክትዕደም ከላ ብናይ ኤርትራ ድዩ? ብኸመይ እያ ትዕደም? ብኸመይ ኢኹም ኣብኡ ክትበፅሑ ትኽእሉ? ገሊአን ሃገራት ብደረጃ ሃገር ዝሰደየን መንእሰያት፣ ገሊኦም፣ መብዛሕትኡ ግን ኦርጋናይዜሽናት ወይ እውን ካምፓኒታት ናተን ሰራሕተኛ እየን ዝሰዳ ማለት እዩ። ኣብቲ ናይ ኤርትራ ሪፕሬዘንቴሽን ግን መብዛሕትኡ ኣባና እዩ ዝምርኮስ። ኤርትራውያን እቶም ኣብኡ ንነዊሕ ግዜ ኢንቮልቭ ኮይና ፀንሕና። ኣነ ካብ 2012 ጀማሪ ነይረ። ክሳብ ሎሚ ድማ ቀጻሊ ኣትሊስት ተወሓደ ሓደ ኤርትራዊ ክሳተፍ ከም ዘለዎ ይገብር። እተን ዘለዋ ኦርጋናይዜሽናት ይህን ይህን ተባሂልካ ስኮላርሽፕ ሃቡና፣ ኣሚን ስፖንሰርሽፕ ሃቡና እናብልካ ማለት እዩ። ስለዚ ን5 ዓመት ተሳቲፍኩም ማለት እዩ። ን5 ዓመት ኤርትራውያን ተሳቲፍና። ኣብ ባይታ እዚ ተሳቲፍና ጥራይ ዘይኮነ ከማን ዓመት ዓመት ኣብ ስቴጅ ወፂና ክንዛረብ ከም ዘለና ንገብር። እቶም ኣብ ስቴጅ ወፂኦም ዝዛረቡ መንእሰያት ኣዝዮም ውሑዳት እዮም። ካብ 35 ኣይሓልፉን እዮም። ስለዚ ቀሊል ነገር ኣይኮነን። ካብ 1300 ሓደ ኤርትራዊ ብውሕዱ ዓመት ኣብ ስቴጅ ደይቡ ክዛረብ። ሓደ ካብቶም ኣብ ስቴጅ ወሪዶም መድረ ዘካየዱ ንስኻ ነይርካ? እወ። እንታይ እቲ መድረ እቲ ጭርሖ ዘካየድካ ብዛዕባ ምንታይ ነይሩ? ናተይ ኣብ ምንታይ ዝምርኮስ ሓደ ኣብ ካንትሪ ኮንዲሽን ወይ ኩነታት ናይ ዓድና ስለምንታይ ሰብ ይስደድ ኣሎ፣ ከምኡ እውን ኣብቲ ዘሎ ናይ መሰላት ወዲ ሰብ ዘይቅበረሉ ዘሎ ባይታ ማለት እዩ። ኣነ ንዝሓለፈ 2 ዓመት እውን ተዛሪበ፣ ለዘበን መበል ሳልሳይ ነይሩ። ግን ለዘበን ኣብ ምንታይ ኣተኪረ? ኣብ ሶሉሽን ወይ ፍታሕ፣ ከም ሬፊጂ ኮይና ፍታሕ ነምፅኦ ዘለና ናብታ ዓለም ወይ ናብ ዓድና መታን ሽግርና ክንፈትሕ እቲ ዘሎ ማይግሬሽን ወይ ንስደት ዝወፅእ ዘሎ መንእሰይ ክንውድኣሉ ንኽእል መገዲ ኣብዚ ተኪረ ተዛሪበ ለዘበን ማለት እዩ። Give us little bit ካብቲ ዘረባኻ እንተ ደኣ ሶሉሽን ኮይኑ ከመይ እቲ ሶሉሽን ኢልካ ዘቕረብካዮ? ሓደ፣ ልክዕ እዚ ኮንፈረንስ ዝገበርናዮ ኣብ ዩኒቨርሲቲ ኦፍ ሳን ፍራንሲስኮ ኣብኡ እውን ኣምፅኤዮ። ነቲ ሶሉሽን ክነምፅኦ እንድሕር ኮይና ንኩሉ ኣካል ክነምፅኦ ክንክእል ኣለና። ይህን ይህን ክንበሃሃል ኣለና። ኣብ ጣውላ ኮፍ ክንብል ክንክእል ኣለና ይብል ነይሩ ማለት እዩ። ካልኣይ ድማ እቲ ሬፊጂ ዝበሃል ኣካል ምስ ወፀ ኣብ ካልእ ዓለም ክብረት ክረክብ ከም ዘለዎ፣ እቲ ዘድልዮ ሪስፔክት ክረክብ ከም ዘለዎ። ስለምንታይ ሬፊጂ ተባሂልካ ሓንሳብ እቲ ሽም ምስ ተዋህበካ ብዙሓት ሃገራትን ብዙሓት ሕብረተሰባትን ሽምካ ጸለመ እዩ ዝመጽእ። ሬሲዝም ኣሎ፣ ዘኖፎቢያ ኣሎ፣ እስላሞፎቢያ ኣሎ፣ ካልእን ካልእን እዩ ዘጋጥመካ ማለት እዩ። ነቲ ህይወትካ መሊስ እዩ፣ ዝበርትዐ ይገብሮ። ብቐሊሉ ኢንተግሬት ወይ ኣብ ካልእ ሕብረተሰብ ተመሓዚኻ ክትነብር ከም ዘይትኽእል ይገብረካ። ነዚ ክንቅይሮ ከም ዘለና፣ እዚ ዓይነት ማይንድሴት እዚ ክቕየር ከም ዘለዎ፣ ስለምንታይ ሬፊጂ እውን ከም ማንም ሰብ ህይወት ኣለዎ፣ ሕልሚ ኣለዎ፣ ኣስፒሬሽን ኣለዎ። ሬፊጂ እውን ተራ ኣለዎ ንሓንቲ ሃገር ኣብ ምምዕባል። ተራ ኦፖርቹኒቲ ክፍጠረሉ ኣለዎ። ሬፊጂ፣ ቢዝነስ ክኸፍት፣ ዳይቨርሲቲ የምፅእ ነቲ ካልቸር ወይ ሕብረተሰብ ናይቲ ሓድሽ ዓዱ። ከምኡ እውን ሬፊጂ ንኣብነት ሳይንቲስት የፍሪ። ሓደ ካብቲ ፌመስ ኮት ናይ ኣይንስታይን እውን ነጊረዮም። እንታይ ዝብል፣ "Bundle of belonging isn't the only thing a refugee brings in new country" ዝብል ማለት እዩ። ነዚ እውን ክርድእዎ ክኢሎም ብዓቢ ጨብጨባ ተቐቢሎሞ። ካልእ እውን ፍሉይ ነገር ዘለዓልክዎ ነይሩ እንታይ እዩ፣ እዚ ዝካየድ ዘሎ ናይ ማይግሬሽን ኩነታት ንኩሉ ኣፌክት ዝገብሮ ዋላ ነቲ ኣብ ቀዳማይ ዓለም ዘሎ። ስለምንታይ እቲ ገንዘብ ካብኡ ተሰዲዱ እዩ ነቲ ህይወት ዘድሕን ዘሎ፣ ነቲ ኣብ ሳልሳይ ዓለም ኮይኑ ነቲ ረፊጂ ንስማግለርን ገንዘብን ገለን ዝኸይድ ዘሎ። ስለዚ ኢንተርኮኔክትድ እዩ። ካብኡ ክንሃድም ተደለና እውን ክንሃድም ኣይንኽእልን። እቲ ካብ ክንደይናይ ቻለንጅስ ከ ረፊጂ ፌስ ዝገብሩ ስለምንታይ እተን ዘለዋ ማሕበራት ንኣብነት በዓል UNHCR እቲ ዝድለ ቀረባት ናይ ፕሮቴክሽን ስለ ዘየዳልዋ ካብ 30,000 ዝኸፍሉ ኣካላት ከም ዘለዉ ህይወት ንኸድሕኑ ኣብዚ ኩነታት እዚ እውን ብዙሕ ናይ ትራፊኪንግ ከም ዝግበር፣ ሂውማን ትራፊኪንግ፣ ኦርጋን ትራፊኪንግ ከም ዝካየድ፣ ነዚ ድማ ነዚ ናይ ህዝብና ደጋጥሞ ዝነበረ ኣብ ሳይናይ ቁሩብ ብርሃን ወይ ላይት ክረክብ ኢለ ተዛሪቡ። Very good. ሬፊጂ ክብረት ክረክብ ኣለዎ። ሬፊጂ ሰብ እዩ። ሬፊጂ ንመጻኢት ኣብ ዝኾነ ይኹን ሃገር ናይ ቁጠባ ምዕብልና እውን ክፈጥር ይኽእል እዩ ኢልካ። ሬፊጂ ክብረት ንኽረክብ እንተ ናይ መጀመርያ ክብረት ንዓዱ ገዲፍዋ ኣብ ስደት ምስ ኣተወ ተቐንጢጣ እያ ማለት እዩ። ካብኡ ኒው ሬፊጂ እንተ ደኣ ክብረት ኮይኑ ናቱ ተግባር እዩ ከኽብሮ ዝኽእል፣ ናቱ ጻዕሪ እዩ ከኽብሮ ዝኽእል። ከምዚ ንስኻ ሕጂ ትቃለሶ ዘለኻ፣ ትመሃሮ ዘለኻ፣ ተማሂርካ ጽዒርካ ምስ ሃገር ኣብቲ ዘለኻዮ ሃገር ኢንተግሬት ጌርካ ደኣ ክብረትካ ክትረክብ ትኽእል እምበር ናይ ግድን ኣይኮነን ነተ መንግስታት ክብረት ግበራረ ኢልካ ኢንሲስት ክትገብረን። እዚ ርትዒ ዶ ይመስለካ? ከመይ ትሪኦ? ግድን እዩ። እዚ መጺእካ ተቐባሊ ጥራይ ክትኸውን የብልካን። መብዛሕትኡ ረፊጂ ኸዓ እንድሕር ባይታ ተፈጢሩሉ ተቐባሊ ጥራይ ክኸውን ዝደሊ የለን በሃላይ ኣነ። መንክብ ቁሩብ ውሕድ ክህሉ ክእል። መብዛሕትኡ ግን ጽዒሩ ሓርኮትኮት ኢሉ ናብርኡ ከመሓይሽ፣ ዲሰንት ዝኾነ ላይፍ ክነብር፣ ነቲ ምዕባለ ናይቲ ሃገር ተቐምጦ ዘላ ክውስኸላ፣ ከምኡ እውን ሎ ኣባይዲንግ ሲቲዘን ኮይኑ ክኸይድ እዩ ዝመርጽ። ንሕጊ ናይቲ ሃገር ኣኽቢሩ ክኸይድ እዩ ዝመርጽ። ስለምንታይ እቲ ዝሓለፎ ሽግር ንባዕሉ ዓቢ ተመክሮ ስለ ዝኾኖ ንኡ። ልክዕ ግን ከምዚ ዝበልካዮ ኣብኡ እዩ ዝምርኮስ። ንሱ እውን ክሰርሕ ክኽእል ኣለዎ። ኣፍራይ ሃገር፣ ኣፍራይ ዜጋ ከም ዝኾነ፣ ነታ ዓዲ ጽቡቕ ከምጽኣላ ከም ዝኽእል ክንርድኦ ኣለና። እዚ እውን ርኢናዮ ኢና። ንኣብነት እዚ ዘለኽዎ በይ ኤርያ እንድሕር ርኢኻዮ፣ እዚ ዳርጋ ካብ ሙሉእ ዓለም እዩ ሰብ ዝመጽእ። መብዛሕትኡ ኸዓ ስደተኛ ዝበዝሖ እዩ። ኣብዚ ዘለናዮ ከባቢ በይ ኤርያ እቲ ዳርጋ ካብ ልዕሊ 30 40 ዝኾነ ሃገራት ዝመጹ ኣሰምብል ንገብረሉ ኢቨንት ኣሎ። ኣብ ወርሒ ወርሒ ስደተኛታት ሽግሮም ከስምዑ፣ ከመይ ገይሮም ሕብረተሰቦም ክሕገዘሉ ዝኽእል መገዲ፣ ስራሕ ክረኽበሉ ዝኽእል መገዲ፣ ክዓብየሉ ዝኽእል መገዲ ኢና ዲስከስ ንገብር ኣብቲ ሚቲንግ ማለት እዩ። ኣብ ወርሒ ሓደ ግዜ ይካየድ። እዚ እንታይ የርእየካ? መጺኡ ተጓይዩ ንነብሱ ከልዕልን ነቲ ኢኮኖሚ ናይቲ ዓዲ እውን ከባራትዖን ዝጽዕር ኣካል ምዃኑ የርእየካ ማለት እዩ። ስለዚ እዚ እውን ክርድኦም ፈቲነ። ስለምንታይ ተቐባሊ ጥራይ ከም ዘይኮነ፣ refugee are also part of the solution፣ ክፋል ናይቲ ፍታሕ ምዃኖም ሰብ ክርድኦ፣ ልክዕ ከምቲ ናይ ማንም ሰብ ሶል ከም ዘለዎም፣ ሕልሚ ከም ዘለዎም፣ ክበጽሕዎ ዝደልዩ ኣስፒሬሽን ከም ዘለዎም ክርዳእ ከም ዘለዎ እቲ ኣብኡ ዝተሳተፈ ኣካል ነቲ መሰጅ እቲ እውን ሒዝዎ ንዓዱ ክኸይድን፣ ብፍላይ ድማ ኣብዚ ንኣብነት ኣብ ዩናይትድ ስቴትስ ኢሌክሽን ኣሎ። ስለዚ ኢሌክት ክትገብሩ እንድሕር ኮይንኩም ሓደ ነዚ ዝርድኦ ኣካል ኢሌክት ክትገብሩ ኢለ ተማሕጺነዮም ማለት እዩ። It's very good. One World Youth ትብል right, okay, I will retreat ሕቶ ደሓን ዳሕራይ መሊሰ ከምጽኣ እየ። ኣብዛ ዝነበርኩማ ኮንፈረንስ ናይ One World Youth ክንደይ ዝኾኑ ፓነሊስት ነይሮም? ደቂ ኣበይ ከ እዮም ነይሮም? ካበይ ዓዲ ዝነበሩ እዮም ነይሮም? ብጀካ ንስኻ። ኣብታ ኣነ ዝኣተኽዋ ፓነሊስት እንታይ እያ ትብል? ረፊጂ ሂሮስ እያ ትብል። ጀጋኑ ረፊጂ ዓይነት እዩ። ኩላትና ነናትና ስቶሪ ነይርና። ኩላትና ካብ ዝተፈላለየ ሃገራት መጺና። ኣነ ከም ኤርትራዊ ካብ ኤርትራ መጽየ ኣብ USA ዘለኹ። እቶም ክልተ ደቂ ሳውት ሱዳን እዮም ነይሮም። ኣብዚ ናይ ሪዮ ኦሎምፒክ ኣብቲ ማራቶን ተሳቲፎም፣ ሓንቲ ጓል ሓደ ወዲ ካብ ኬንያ ዝመጽኦም፣ ዋላ ኦሪጂናል ግን ካብ ሳውት ሱዳን እዮም። ሓደ ድማ ወዲ ሰርያ፣ ኣብ ካናዳ ዝቕመጥ ዘሎ ረፊጂ ነይሩ። ወዲ ሱርያ። እዋ። ኦኬ። ናው፣ ኣብ ሪዮ ካብ ኣልዓልካዮ፣ እዋ። ኣብ ሪዮ ዘይተገብረ ማለት ኣብ ሪዮ ዘይተንበልበለት ናይ ረፊጂ ባንዴራ። መጀመርያ ግዜ ንሕና ረፊጂ ቲም፣ ረፊጂ ቪሌጅ ዝብል ኣብ ሪዮ ደ ጀኔሮ ኣብ ናይ ኦሎምፒያንስ፣ ረፊጂ ኦሎምፒያንስ ምህላዎም ብቲቪ ኢና ፈሊጥና። ቅድሚ ሽዑ ናይ ረፊጂ ቲም ከም ነበረ ኣነ እውን ኣፍልጦ ኣይነበረንን። ይኹን እምበር፣ እዛ ንስኻ ኣብ ኦታዋ ዘንበልበልካያ ባንዴራ ናይ ረፊጂ ኣብ ሪዮ ደ ጀኔሮ ኣይተለዓለትን። ስለምንታይ? ስለምንታይ ኣብ ኦታዋ፣ ስለምንታይ ኣብ ሪዮ ዘይተለዓለት? እወ፣ እቲ ሕቶ ክትምልሳ ቁሩብ ተጸጊም እያ፣ ግን ኣነ ብትርድ ነቶም ሰባት እውን ሓቲተዮም እንድየ ስለምንታይ ዘየልዓልዋ እቶም ረፊጂን ኣብኡ ዝተሳተፉ፣ ከምኡ እውን እቶም ናቶም ኦርጋናይዜሽን ሒዞሞም ዝኸዱ ኢሎም እቲ ኦሎምፒክስ፣ ነታ ናይ ኦሎምፒክስ ፍላግ ጻዕዳ ኮይና ሰርክል ሰርክል ዘለዋ፣ ዝተፈላለየ ሕብሪ ዘለዋ፣ ንኣ ከልዕሉ ከም ዘለዎም ከም ዝሓበርዎም፣ ነታ ናይ ረፊጂ ፍላግ እውን ከም ዝመጸት ኣብቲ ቦታ፣ ግን ከም ዘየልዓልዎ፣ ንኣ ከም ዘይፍቀድሎም ተሓቢሩኒ ንዓይ። ኣይ ቲንክ ብዙሕ ሌጋሊቲ ክሓልፍ ኣለዎ መስለኒ። እሱ ጥራይ ዘይኮነ ግን፣ ሓደ እቲ ፕረዘንስ ናይ ምህላው ናይ ረፊጂ ኣብቲ ክፋል ናይ ሪዮ ኦሎምፒክስ ዓቢ ተራ እዩ ወይ ዓቢ ሓድሽ ነገር እዩ። ግን ናቶም ባንዴራ ዘይምልዓሎም ከኣ ቅር ይብለካ። ስለምንታይ እቲ ሪኮግኒሽን ቨሪ ኢምፖርታንት እዩ፣ ኣድላይ እዩ። ኣብ ኦታዋ ግን፣ እዚ ዋላ ብዩናይትድ ኔሽን ሪኮግኒሽን ዘለዎ ኢንተርናሽናል ሳሚት ምስ ኩለን ሃገራት ኢኻ ዘሳትፍ። ስለዚ እቶም ኦርጋናይዜሽን ኣብዚ ክነልዕላ ኢና ኢሎም ወሲኖም። ስለምንታይ እቲ ግደ ናይቲ ሪኮግኒሽን ስለተራእዮም፣ ብኣካል ንዓይ ተዛሪቦም እዮም። ናይ ብሓቂ ደስ ኢልና ንስኻ ከተልዕላ። ስለዚ ንመጀመርታ ግዜ እዚ ክትለዓል ከም ዘለዋ ተሰማሚዕና ኣለና። ምስቶም ሓለፍቲ ናይታ ሬፊጂ ኔሽን ዝበሃል ተዘራሪብና ኣፍቂዶምልና ኣለዉ ኢሎምኒ። ኣነ ድማ ኣብ ስቴጅ ዌቭ ገይረያ ንመጀመርታ ግዜ ማለት እዩ። ድሕሪ 5 ዓመት ኦርጋናይዜሽን ምፍጣሩ ንመጀመርያ ግዜ ባንዴራ ናይ ሬፊጂ ተላዒላ። እቲ ዘንበልበላ ሰብ ከኣ መንእሰይ መሬን እስጢፋኖስ ኣብ ቅድሚ ሜሮን ሰመዳር ኣብ ቅድሚ 1300 ወጻእተኛታትን ከምኡ እውን ዓበይቲ መራሕቲ ሃገራት ዝርከቡሉ ነታ ባንዴራ ኣንበልቢልዋ። ኣገናዕ ሜሮን ንብሎ። ኣብቲ ናይ ሪዮ ኦሎምፒክ ስደተኛታት ቲም ክበሃል ከሎ ገለ ኤርትራውያን ነይሮም ዶ ዝተወዳደሩ ኣፍልጦ ዘለካ? ጌጋ ክልኣለይ ደኣ እምበር፣ ኣይ ቲንክ ኢትዮጵያዊ ነይሩ፣ ሶርያዊ ነይሩ፣ ወዲ ዌስተርን ኣፍሪካ እውን ነይሩ፣ ሳውት ሱዳን ነይሮም፣ ሶርያውያን እውን ነይሮም። ካብዚኦም ዝሓልፍ ኣይመስለንን፣ ኤርትራዊ ዝነበረ ኣይመስለንን። ኣይነበረን። ግን ኤርትራውያን ከዓ ትሪኦም ኢኻ ኣብ ዩሮፒያን ኔሽንስ ክወዳደሩ፣ ያ። ሃገራት ወኪሎም ክሳተፉን ክዕወቱን ትሪኦም ኢኻ። ሓደ ነገር ዘይተረዳእኒ ዘሎ ግን፣ ዋይ ዩ፣ ስለምንታይ ንዓኻ መሪጾም ምዃና እታ ባንዴራ ከተልዕላ? ወል፣ እቲ ኦርጋናይዜሽን ካብ ዝምስረት 7 ዓመት ገይሩ ኣሎ። ነዘን ዝሓለፋ 5 ዓመት ከኣ ኤርትራውያን ኣቲናያ ማለት እዩ። ኣነ ከም ዝመስለኒ ካብቲ ንሶም ዝበሉኒ እውን፣ ንዝሓለፈ 5 ዓመት ነዚ ናይ ጉዳይ ስደተኛታት ወይ ናይ ማይግሬሽን ክራይሲስ ኮነ ኢለ ስርሐይ ኢለ ኣክቲቭሊ ምስኦም ኮይነ ተሓባቢረ ክሰርሓሉ ጸኒሐ። ዋላ ናይ ሲርያን ክራይሲስ ከይተጀመረ ከሎ ቅድሚኡ ሒዘ ብዙሕ ኣተኩሮ ክብሉ ከም ዘለዉ ክዛረቦም ጸኒሐ። ኣብ ስቴጅ ወጺኦም እውን ክዛረበሉ ክኢለ ንመበል ሳልሳይ ግዜ እዩ ሕጂ። ዓሚ እውን ነቲ ማይግሬሽን ዝብል ቶፒክ ኣብ ስቴጅ ክመጽእ ከም ዘለዎ ዓቢ ተራ ተጻዊተ። ናቱ ፓነል፣ ዳርጋ ንፍርቂ መዓልቲ ዝኸይድ ፓነል ክህብዎ ከም ዘለዎም ዓቢ ተራ ተጻዊተ። ከምኡ እውን ኣባ ሙሴ ዘርኣይ መጺኦም ኣድረስ ክህቡና ከም ዘለዉ ገይረ፣ ኣነ እውን ንባዕለይ ኣብ ስቴጅ ተዛሪበ ማለት እዩ። ስለዚ ነዚ ስለ ዝረኣዩ ከይኮነ ኣይተርፍን፣ ንሶም እውን ናይ ብሓቂ ደስ ኢልዎም ኣነ ከንበልብላ ምኽኣለይ ማለት እዩ። ስለምንታይ ኣየዕረፍኩን ብዛዕባ እዚ ኣርእስቲ፣ ቀጻሊ ይጽሕፍ፣ ቀጻሊ ይዛረብ፣ ኣብኡ ኦርጋናይዜሽን ጥራይ ዘይኮነ ዋላ ኣብ ዩኒቨርሲቲታት፣ ኣብ ኦርጋናይዜሽናት እናመፍረቱ፣ I think ነዚ ኩሉ ስለ ዝረኣዩ፣ እቲ ቀጻልነት ናይቲ ኣድቮኬሲ ኣዌርነስ ምፍጣር ከይዕረፍካ ምስራሕ ስለ ዝረኣዩ ከይኮነ ኣይተርፍን ዝበሃል። How do you manage your time? ችግር እዩ ማለት፣ ብዙሕ ነገራት ትገብር ኣለካ። በዛ ክትነብር ኣለካ፣ በዚ ስድራኻ ኣለይ መለይ ክትብል ኣለካ፣ በዛ ክትመሃር ኣለካ። ግን ኣነ ኩሉ ግዜ ዝሓታ ንነብሰይ እንታይ እያ፣ ኣነ ሎሚ ዕድለኛ ኮይነ ብህይወት ኣለኹ። ዳርጋ ልክዕ ናይ ሞመንት ኦፍ ፓሽን እዩ፣ ደሲዥን ናይ ምግባር እዩ ደኣ እምበር፣ ኣነስ ሎሚ መይተ ምሃለኹ። ኣነ ልክዕ ከምቶም ኣዕሩኽተይ ኣብ ሳይናይ ዝጠፍኡ፣ ኦርጋኖም ክውሰድን ገለ ብህይወቶም ከለዉ ዝተቐትሉ፣ ከምቶም ኣብ ሜዲትራንያን ሓንቢሶም ክወፅዎ ዘይከኣሉ ኣብ ባሕሪ ሜዲትራንያን ዝጠፍኡ ጠፊአ ምሃለኹ። ናይ ኣጋጣሚ ኮይኑ፣ ድሌት ናይ ትምህርቲ ስለ ዘለኒ ካብ ኒውዮርክ ዝኸይድ ንሳውዝ ኣፍሪቃ ክኸይድ። ሓንሳእ ጽጦ ከብለካ ኢና፣ እሞ ሓደ ሰብ ጽበየና ኣሎ። ኣሎ፣ ኣብ ላይን ዘለኻ መን ክብል? ሃይ ናት፣ ከመይ ኣለኻ? ጽቡቕ። ያ፣ ዮሴፍ ካብ ቴክሳስ እየ ዝብል ዘለኹ። መርሓባ ዮሴፍ፣ ሎንግ ታይም። ያ፣ ሎንግ ታይም። ጽቡቕ ፕሮግራም። እታ ሓንቲ ሕቶ እኳ ቀዲምካ ሓቲትካያ፣ እዛ ከመይ ማዕረ ክንደይ ሓይሊ ኣለዎ ሜሮን፣ እዚ ግዜ ክረክብ ነዚ ኩሉ ክገብሮ ዘይመጠን ቀሊል ስራሕ ኣይኮነን። ሓቂ። ሓንቲ ስራሕ፣ ሓንቲ ሕቶ ዘላትኒ፣ ክልተ ሕቶ ኣለዋኒ። ከም ስደተኛ መጠን፣ ኣብ ሰውራ ከም ዝዓበየ መጠን፣ ኣነ ዘለኒ ሓበሬታታት፣ ንምሳሌ፣ መብዛሕትኦም ሰብ ስልጣን ኤርትራ፣ እዞም ኣብ ላዕሊ ዝጸንሑ ዘለዉ፣ ድገመለይ እስኪ፣ ኣይሰማዕኩኻን። መብዛሕትኦም እቶም ሰብ ስልጣን ኣብ ኤርትራ ዘለዉ፣ ኣብ ሓላፍነት ቦታ ዘለዉ፣ ደቆም ወይ ተጣዒሶም እዮም ወይ ወጻኢ ሰዲዶም እዮም። እቲ ወዲ ርግምቲ ዶ ክንብሎ ዋላ እንታይ፣ እቲ በረኻ ክሳይ ዘሎ፣ እቲ ወዲ ሓፋሽ እዩ። እወ። እዚ ብዛዕባኡ እንታይ ርእይቶ ኣለዎ? ካልኣይ ነገር ከዓኒ፣ እዞም ሰብ ስልጣን በዓል ፕረዚደንት ኢሳያስ እቲ ዝገብርዎ እቲ ደይ መደይሎም ዝገብርዎ ሰኣን ብክእለት ሰኣን ኣይኮነን፣ ደይ መደይሎም ዝገብርዎ ነገር እዩ። ሕጂ እቲ ሰብ ምብዳል ዲኻ ደይ መደይ ኢሎም ትብሎ ዘለኻ? እወ፣ ብፍላጥ እዮም ዝገብርዎ፣ ብመጽናዕቲ እዮም ዝገብርዎ። ዝገብርዎ እቲ ብመጽናዕቲ እዮም። ኦኬ። ነቲ ሰብ ዝተማህረ ክኸደሎም ይደልዩ እዮም። ምክንያቱ ኣብኡ ኮፍ እንተ ኢሉ ሽግር ክፈጥረሎም እዩ። ምክንያቱ ስለምንታይ ክብል ስለ ዝኽእል ክወፃሎም እዮም ዝደልዩ። ኦኬ። ሕጂ ከምኡ ኢሎም ከምቲ ናይ ኖርዝ ኮርያ ዓይነት ሕጂ ስልጣን ናብ ደቁ ከመሓላልፍ ገለ ደልው ንኸውን ንፈልጦ ኢና። ከምታት ዓይነት መጽናዕቲ ዝተገብረ ይህሉ ንኾን ኣይህሉን ዝመሓተትክዎ ነይረ። ኦኬ። ተረዲኣትካ ዶ? ብሕጽር ዝበለት ትደግመለይ፣ ቅሩብ እቲ ድምፂ ስዒቱ። ኦኬ፣ ተቐዳሚት ሕቶ እንታይ እያ ትብል ዘላ? እወ፣ እዞም ሰብ ስልጣን ኣብ ኤርትራ ባዕሊ ዘለዉ ከም በዓል መን መበካ፣ የማነ ገብረመስቀል ዋላ የማነ ቻርሊ ዋላ ኩሎም እቶም ሚኒስትራት ዝበሃሉ ሲ ደቆም ተጣይሶም ንበረኻ ንግዳም ወፂኦም እዮም፣ ፓስፖርት ሒዞም እዮም ወይ ገለ ኮይኖም እዮም። እቲ ዝሽግሮ ዘሎ ግን እቲ ሓፋሽ፣ ወዲ ሓፋሽ እዩ ይብታ ትብል እታ ሓንቲ ሕቶ። እታ ካልኣይቲ ሕቶ ከዓ እንታይ እያ ትብል ዘላ መሲልካ? እዚ ጉዕዞ ናይ ሬፊጂ፣ ፈቐዶ ባሕሪ ምጥሓል ዝኸይድ ዘሎ፣ ካብ ኤርትራ ህዝቢ ዝጓዓዝ ዘሎ፣ እቶም መራሕቲ ባዕሎም ዝመሃዝዎ እዩ። ንሳቶም እቲ ምሁር ሰብ ክኸደሎም ይኽእል እዩ። ስለዚ ብዛዕባ እዞም ክልተ እዚ ክኸደሎም ስለ ዝደልዩ፣ ኮፍ ተኢሉ ናብ ሃገር ከዓ ብዙሕ ሽግር ስለ ዝፈጥረሎም፣ ስለዚ ብዛዕባ እዘን ክልተ እዚአን እንታይ ርእይቶ ኣለካ እያ ትብል። ጽቡቕ ዘለኹ ዮሴፍ? ኖ፣ ቁሩብ ከዓ እንታይ ደልየ መስለካ፣ እቲ ከም ኣኳ ዘይኮነ እቲ ምሁር ክወፃሎም ይደልዩ እዮም፣ ግን እቲ ስልጣን ናይ ስልጣን ከዓኒ ሕጂ እቲ ንምሳሌ ፕረዚደንት ኢሳያስ ኣብ ሓደ ግዜ ዲሞክራሲ ዘሎ ወርሒ ይኺድ ኢሉ ነይሩ እዩ። ያ፣ ዘከረኒ፣ ያ። እወ፣ ሕጂ እቲ እንታይ ማለት እዩ? እቲ ስልጣን ናብ ደቆም ከተሓልፍዎ ደልዮም ማለት እዩ። ፖሲብል። እሱ እቲ ዲሞክራሲ ገለመለ ዝበሃል ኣይድልን እዩ። ኮንስቲቱሽን እንተ ዝግበር ተባሂሉ ነይሩ፣ ኣበይ ከም ዝበፅሐ ኣይፈልጥን እየ። ግን ንሱ ፅባሕ እኮ እዚ ህግደፍ ዝበሃል ተኣኪቡ ዘይፈልጥ፣ ፅባሕ ክብ ኣቢሎም ኣብርሃም ኢሳያስ ኣቦ ወንበር ይክብሎም ይኽእል። ዋላ ሓደ ዝቃወም እውን የለን። ሕጂ እቲ ዝገብርዎ እቲ ደይ መደይ ኢሎም ብፍላጥ እዮም ዝገብርዎ ማለት እዩ። ስለዚ ከምዚ እንተ ደኣ ኮይኑስ፣ እዚ ቃልስና ደኣ እንታይ ትርጉሙ እዩ ዘሎ? እወ፣ ሕጂ እቲ ኖ፣ እቲ ምቅላስ ከይተቃለስካ ኣይትዕወትን ኢኻ። እዚ እቲ ቃልሲ ኩሉ ግዜ ክቕፅል ኣለዎ። ያ፣ ኦኬ። ተቃሊስካ ሲ ኣይትዕወትን ኢኻ። That's true. የቐንየለይ። Thank you. እንታይ ርእይቶ ኣለካ ብዛዕባ እዚአን፣ ሜሮን? እታ ቀዳመይቲ እታ ቀዳመይቲ ሰበ ስልጣን ደቆም ኩሎም ሲ ወፂኦም እዮም። ካብ ዓዲ። እቶም ገሊኦም ከማን እቶም ደቂ ሰበ ስልጣን እውን ሓደ ሓደ ኣለዉ። ኣነ ዝፈልጦም ናይ ኣሜሪካ ሬሲደንስ፣ ናይ ኣሜሪካ ፓስፖርት፣ ዱዋል ሲቲዘንሺፕ ዘለዎም እውን ኣለዉ። ኣብ ዝኾነ ይኹን ነገር ሲ ክትንክፉ ዘይክእሉ ማለት እዩ። እቲ ሸጊርዎ ዘሎ ግን እቲ ወዲ ሓፋሽ ተራ ወፅእ ዘይክእል፣ ክሃድም ዘይክእል፣ ኣብቲ ዓዲ ተረሚሱ መከራ ዝበልዕ ዘሎ እዩ እሞ ብዛዕባ እዚ እንታይ ርእይቶኻ? በለፅ እዩ። ቀዳምነት ስለምንታይ ኣነ ንእሽተይ ኣብነት ክበካ፣ ኣብታ ዝነበርኳ ገዛውቲ፣ ሰለስተ ገዲም ተጋደልቲ ነይሮም። ሓደ ካብኦም ኣቦይ፣ ደቂ ክልተ ከዓ ካልኦት ጎረባብቲ ዝነበሩ ገዲም ተጋደልቲ ነይሮም። ሰለስቲኦም ተፀዊኦም ኣብዚ ናይ ወያነ ወራራት ማለት እዩ። ኣነ ኩሉ ምስ ተራእየኒ ሳዋ ወሪደ ኩሉ ላዕልን ታሕትን ምስ ተራእየኒ ትርጉም ክበኒ ዘይከኣለት ምንባር ኣብቲ ዓዲ ገዲፈ ወፅየ ነቲ ዓዲ። ግን ኩሉ ግዜ እንታይ ሓስብ፣ ኣነስ ወፅየ ምሽ ኣለካ ላዕልን ታሕትን ኢለ ኣብዚ በፂሐ ስድራ ይሕግዝ ኣለኹ። እቶም ቆልዑ እቲኦም መን ይሕግዞም ኣሎ? ሰብ የብሎምን። ኣቦታቶም ኣሰዊኦም ዝገርመካ ንገሊኦም ከማን ኣዴታቶም ከይተረፋ ካብ ኣደ ኣትሒዝካ ኣገልጊለን እየን ኣብ ሳሕል። እዚ ኩሉ ከፊሎም ኣቦኦም፣ ከፊሎም ኣዴታቶም፣ ተጋዲለን ግን፣ ናቶም ህይወት እንተትሪኦ እዚ ናይ ብሓቂ ዘሕዝነካ ነገር እዩ። እዚ ከዓ ሓደ ንዓይ በታ ናተይ ወገን ከብፅሓኒ ዝጅምር ማለት ኣነ ካብ ዘለኹ ሓራይ ዓዲ ሰብ ኣለኹ ድሓን ዝኾነ ሰሪሐ ከማን ኣቱ መን ኢኻ ይብለንን። እዞም ከምዚኦም ዝኣመሰሉ ኤርትራውያን ከ መን ይሕግዞም? ሕጂ እዚኦም ዝበልካዮም ሓለፍቲ ደቆም ደቂ ይሰዱ ወይ ናይ ደቂ ፓስፖርት ከም ዘለዎም ይገብሩ በለስ እዩ። You know፣ እቲ ሓቂ እቲ ነቲ ሃገር ዝኸፈለላ እቲ ወዲ ስዉእ ንሱ እዩ ክኸብር ነይርዎ ልዕሊ ዝኾነ። ኣብዚ ኣሜሪካ እቲ ኣለዎም፣ ስፔሻል ሽም ኣለዎም። Members of our gold medal እዮም ገሊኦም ዝብልዎም። ስፔሻል ኣለዎም መቸም ሽም። ኣብቲ ኤርፖርት ገለ መለ እንድሕር ሰሚዕካ፣ ነቶም ናቶም ቨተራንስ ስፔሻል ላውንጅ ኣለዎም፣ መዕረፊ ገለ ዝኸውን። እዚ ከዓ ክኸውን ነይርዎ። ነቲ ዝተሰወአ ኣካል፣ ነቲ ዋላ ብህይወት ዝተረፈ ኣካል ትሪትመንትኻ ክዓቢ ነይርዎ። ምክንያቱ ንሱ ልዕሊ ዝኾነ ከፊልላ ናይቲ ሃገር፣ ንሱ ብህይወቱ ከፊልላ፣ ንሱ ብርሃቱ ከፊልላ፣ ብኣካሉ ከፊልላ። እዚኦም ግን ነዚ ይርእይዎን እዮም። ነቲ ዘገድሶም ዘሎ ነቲ ናቶም በለስ፣ ነቲ ናቶም ፋሚሊ ኣብ ምዕባይ ጥራይ እዮም ዝጓየዩ ዘለዉ። ዓንተቦይቲ፣ ኣብዚ ኮንፈረንስ ብመንግስቲ ደረጃ ዝመፀ ኣካል የለን። ኣነ ምስቶም ኦርጋናይዜሽን ላዕሊ ታሕትን ኢለ መንእሰያት ካብ ኩሉ ዘምፅእ ክሳብ ኤርትራውያን ዝኾኑ ክሳብ ዝሰርሑ ዝሃለዉ ማለት እዩ። እምበር ዕዱማት እዮም ንክመፁ ክእሉ ነይሮም ማለት ድዩ? እኽእሉ እዮም፣ እኽእሉ እዮም። ግን ብደረጃ መንግስቲ ከዓ ክትመፅእ ከለካ ዓብዪ ትርጉም ኣለዎ፣ ዓብዪ ሚኒን ኣለዎ። ኣብዚ ግን ንሕና ኤርትራውያን ሽግር ኣለና። መንግስትና ንመንእሰያት ኣይተባብዕን እዩ ክመርሑ። ስለዚ ሓግዙና እናበልካ ስፖንሰርሺፕ እናለመንካ እዩ፣ መንእሰያት ንእቱ ዘለና። ኣብዚ ኣብ ዩናይትድ ኔሽን ከይተረፈ ኢና ኣቲና፣ ኣብ ወርልድ ዩዝ ደይ ከይተረፈ ኢና ኣቲና፣ ኣብ ኔትወርክ ኦፍ ኣፍሪካን ዩዝ ፎር ዲቨሎፕመንት ከይተረፈ ኢና ኣቲና ማለት እዩ። ስለዚ እዞም ሰባት እዚኦም ስድሮም፣ ካልኣይ መዋፅኦ ፈጥሩሎም ኣለዉ። ወይ እውን እዚ እውን ጥራሕ ንግበር ዘጋጥሞም እውን ኣይፈልጡን ስለ ዘለዉ ክኸውን ይኽእል። መህደሙ እውን ይጥቀምሉ ክህልዉ ክእሉ ይኾኑ። ምክንያቱ ዝገብርዎ ዘለዉ ስራሕ ኩሉ፣ ጽቡቕ ዘምርሐ ኣይኮነን፣ ንሕማቕ ዘምርሐ እዩ። ኣብ ተጠራጠሩ እውን ኾኑ እንታይ ከም ዘጋጥሞም ስለ ዘይፈልጡ መህደሙ እውን ርኢና ኢና። ገለ ታሪክ ናይ ጎረባብትና ዘሎ ሃገራት መንግስቱ ኣብ ጥቓ ምውዳቕ ምስ ተረፈ እንታይ ገይሩ? ሃዲሙ ምስ ስድሩን ገንዘቡን ሃዲሙ ንዚምባብዌ ከይዱ ነው። ክኸውን ይኽእል። ገይርዋ ነው እንታይ ኣሎ ብርእሶም። ሲምፕል። ተኻልኣይቲ ነዚ ጉዳይ እዚ ደይ መደይ ኢሎም እዮም ዝገብርዎ። እቲ ምሁር መታን ክኸደሎም፣ ሰላም መታን ክረኽቡ ናብ ዓዶም። ምክንያቱ ምሁር ተደኣ ሃልዩ፣ ዓይኑ ከብርህ እዩ፣ ዓቕሊ መፀበበ ከዓ ኣብ ምንቅስቃስ ክኣቱ እዩ። ነዚ ንኸይገብር እንተኸደ ይኸድ ምባል ዳርጋ እቲ ማዕፆ ክፉት እዮም ዝገድፍዎ። እንታይ ትብል ብዛዕባ እዚ? እወ፣ እዚ ርኡይ እዩ። ብፍላይ ኣብ ዝሓለፈ 15 ዓመት እንተሪእኻዮ፣ እቲ ምሁር ኣካል ሓደ ግዜ ኣብ ኤርትራ ኣይከበረን። ምሁር ኣካል ዝደሊ ስርዓት ኣይኮነን ዘለና። ምሁር ኣካል ሓደ ባይታ ናይቲ ሃገር እዩ። ንኣብነት፣ እዞም ሳውት ኣፍሪካ ከይዶም ክመሃሩ ዝኸዱ መንእሰያት ንኣብነት ንበል፣ ኢሳያስ ከይዱ ኣፕሮች ምስ ገበሮም ሕቶታት ዝሓተትዎ ነይሩ። ሽዑ ዝመለሰሎም መልሲ ነይሩ። ንስኹም ፈሊጠኩም ኣለኹ ዝደለኹሞ ክትምለሱ ድሌት የብልኩምን፣ ኣነ ከዓ ዝገበርኩ ገይረ ዓዲ ከምህረ ህንዲ ፓኪስታን እናምፃእኩ ቤዚካሊ ከምዚ እናበለ ዝምልሰሎም ከሎ ክትመፁ ይደለኩምን እየ ዝብል መልእኽቲ ዘሕልፍ ነይሩ። ስለምንታይ? ስለ ዝሰርሐ። ስለዚ እቲ ምሁር ኣካል ከም ዘብዝሖ ይፈልጥ እዩ። ስለምንታይ? ምሁር ኣካል ሕብረተሰብካ ክቕይረልካ ከም ዝኽእል ስለ ዝኣምን። ውዒሉ ሓዲሩ ናበይ ይኸይድ ኣሎ ንዝብል ንሕና እቶም ኤርትራውያን እቶም ቁሩብ ማይ ዝጠዓምና ዲና እቶም ኣብ ቢዝነስ ተዋፊሩ ዘሎ ኩሉ በብናቱ ዓቕሚ በብናቱ ተራ መፂኡ ክዳሎ ከም ዘለዎ። ምክንያቱ ስርዓት መፅእ ስርዓት ይኸይድ፣ ጀነሬሽን መፅእ ጀነሬሽን ይኸይድ። እዚኦም ተምኻዶም ዘይተርፍ እዩ። ዋላ ኣብዚ ሰዓት እዚ ይስጎጉና ደኣ እምበር ወይ ከም ንስጎግ ኩሉ እቲ ባእታታት ፑሽ ይገብሩና ኣለዉ። እቲ ፑሽ ፋክተር ዝበሃል እዚ እዩ ነው። ብምሁር ኣካል ባይታ እንተዘይፈጢርካሉ ትማሊ ካብ ኤርትራ ዝመፀት ሓንቲ ዘይኮነ ንሰበይቲ መፅያ ኣብዚ ቤይ ኤርያ ማለት እዩ ተዕልለኒ ነይራ። እቶም መምህራን ሲ ሎሚ ኣብዚ እሞ ይምድብዎም ገለ ቢዝነስ ገለ ከዓ ይፈታትኑ ምስቲ ጎኒ ጎኒ እቲ መምህርና ስራሕ ናቶም ኢላ። ሽዑ ከም ገለ ኢሎም ኣዳፕት ክገብሩ ምስ ጀመሩ፣ ሓዳሮም ክገብሩ ምስ ጀመሩ፣ ስድራ ቤቶም ከምፅኡ ምስ ጀመሩ፣ ቢዝነሶም ኣብ ጎኒ ጎኒ ክኸፍቱ ምስ ጀመሩ ንሓዳሮምን ገለን ፅንሕ ኢሎም ኖ ክቅየሩ ኣለኩም ኢሎም ናብ ካልእ ዓዲ ዝሰድዎም። እዚ እንታይ እዩ? ድቃስ ምሃብ ምስኣን። ድቃስ ትኽእሎ ኣለኻ ነቲ ክገብር ዝኽእል ከፍሪ ዝኽእል። እዞም ሰባት እዚኦም ኣይክፈሉን እዮም ከማን። 10 ዶላር ንወርሒ እዮም ዝኽፈሉ እዩ መምህርና እናምሃሩ። ኣብ ርእሲኡ ግን ንእሽተይ ኤክስትራ እናሰርሑ መነባብሮም ክገብሩ እናፀዓሩ ከለዉ ካብኡ ከምፃእ ኢልካ ኖ። እዚ ሕጂ እንታይ ይመስልካ? ነቲ ክገብር ዝደለየ ኣካል ዕረፍቲ ክትህቦ የለኻን። ሞራሉ፣ ግዚኡ፣ ኢነርጂው፣ ገንዘቡ ዲሂውማናይዝ ትገብሮ ኣለኻ። ከምዚ ዮሴፍ ዘልዓሎ እንታይ ኢሉ መስለካ? ፕሬዚደንት ኢሳያስ ዲሞክራሲ ከም ዘይደሊ ቅድሚ ሕጂ እውን ዲሞክራሲ ትብሉ ኣብ ወርሒ ክትከዱ ኣለኩም ኢሉ ነይሩ ኢሉ ኣነ ሰሚዐያ ነይረ። ናው እቲ ቃልሲ ናይ ኩላህና ሰላማዊ መንገዲ ደም ብዘይ ምፍሳስ ምስ መንግስቲ ኮይኑ ብዝኾነ ኮይኑ ዓይነት ገዲ ተዘራሪብካ ዲሞክራሲያዊ ዝኾነ ስርዓት ኣብ ኤርትራ ምፍጣር እዩ። እዚ እቲ ድሌት ናይ መንእሰያት፣ እዚ እቲ ድሌት ናይቲ ሓርበኛ ፍቆዶ ሃገር ፍቆዶ ዓለም ከርተት ዝብል ዘሎ እዩ። ይኹን እምበር እንተ ደኣ እቲ ዘሎ ስርዓት ናይ ዲሞክራሲ መንገዲ ዘይኣምን ኮይኑ ብኸመይ ኢና ብሰላማዊ መንገዲ ደም ከየፋሰስና ኣብ ኤርትራ ዲሞክራሲያዊ ስርዓት ንፈጥር ይመስለካ? ርእይቶኻ ብዛዕባ እዚኣ? ኤርትራዊ እቲ ሒደት ደቁ ይሰኣነ። ዘየሰውአት ገዛ የላን። ሓውኻ ድዩ፣ ኣቦኻ ድዩ፣ ኣዴኻ ድያ፣ ሓትኖኻ፣ ኣሞኻ፣ ዓርክኻ፣ ኩሉ ገዛ በፂሕዎ እዩ። ሰኺብና ኸዓ ብኸምዚ። ኣነ ናተይ ርእይቶይ ብዝተኻእለ መጠን ድሕሪ ሕጂ ኣብ ከምዚ ዓይነት ናይ ኲናት ድዩ፣ ናይ ጎንፃዊ ሓይሊ ተጠቂምካ ድዩ ክንኣቱ ከም ዘይብልና እየ ዝብል። ይከኣል ዶ? ዝላቦ። መቸም ጊቭ ኣፕ ክትገብር የብልካን። ኣነ ይከኣል እዩ በሃላይ እየ። ግዜ ክወስድ ይኽእል ይኸውን። ግዜ እናወሰደ ከዓ ክንደይ ህይወት ክጠፍኣና እዩ። ክጠፍኣና እውን ኣሎ። ልክዕ ዝዓንተበይ ዝበልናያ ኢና። 11,000 ሰባት ድሒኖም ካብዚ ሜዲትራንያን። ካብኦም ከዓ ብዙሓት ኣብ ርእሲ ሬሳ ተሰቒሎም ተረኺቦም። ስለዚ መዓት ሰብ እውን ይጠፍእ ኣሎ። እዚ እናበልና ማለት እዩ። ኣብ ምንታይ ይምርኮስ እንተኢልካኒ፣ ክንመጽእ ኣለና፣ ክንሓብር ኣለና፣ ክንመጽእ ኣለና። ነቲ መንግስቲ እውን ክንዕድሞ ኣለና። ንዓ ምጻእ። ስለምንታይ ሕብረተሰብ ይጠፍእ ኣሎ፣ ሃገር እውን ተንቆልቁል ኣሎ ክንብል ክንክእል ኣለና። ክንልምኖም ኣለና። ቀጻሊ እንታይ እዩ፣ እዞም ዓበይቲ ተቓለስቲ ዝሓለፍዎ እምነት ኣሎ። ንኣብነት በዓል ማርቲን ሉተር ኪንግ፣ "Darkness cannot take out darkness, but light can do that. Hate cannot take out hate, but love can do that" እዮም ዝብሉኻ። ኣነ እውን ነዚ ይሰማማዓሉ እየ። ስለምንታይ ውዒልካ ሓዲርካ ፍታሕ እንድሕር ኮይኑ ኣብ ጣውላ ኮፍ ክበሃል ኣለዎ። ዋላ ረኣዮ እቲ ታሪኽ ናይ ዓለምና፣ ካልኣይ ኲናት ዓለምን ገለን፣ እዚ ኩሉ ደም ተፋሲሶም ውዒሎም ሓዲሮም ኣብ ጣውላ ኮፍ ኢሎም። እዚ ታሪኽ እዩ ንዓና፣ ትምህርቲ እዩ እዚ። ኣብዚ እውን ኣለካ፣ ናይ በዓል ሳውዝ ኣፍሪካ ኣለካ፣ ኣፓርታይድ፣ ናይ በዓል ቡርማ ወይ ኔፓል ኣለካ፣ ኣብዚ ቀረባ እዋን ተስፋ ረኺቡ ዘሎ። ኮሎምቢያ ትማሊ ኣብ ጣውላ ንምሳእ ፒስ ዲል ኣቐሚጦም ኣብ ጣውላ፣ ዋላ ከምቲ ዝደለይዎ ደኣ ይኺደሎም ደኣ እምበር፣ ኣብ ጣውላ መጺእካ ክፍታሕ ከም ዝኽእል፣ እዚ ኩሉ ደም ዝፈሰሰ ትርጉም ከም ዘይነበሮ ተረዲእዎም ኣብ ጣውላ ይመፁ ኣለዉ። ናይ 50 60 ዓመት ቃልሲ ኢኻ ናይ ኮሎምቢያ ትዛረብ ዘለኻ። ኤግዛክትሊ። ንሶም ናይ 50 60 ዓመት ቃልሲ፣ ናይ 50 60 ዓመት ክንደይ ኣዴታት ደም ዝነብዓሉ፣ ህዝብና እውን ደም እዩ ዝነብዕ ዘሎ። ወድኻ ተታሒዙ ኣሎ፣ 30,000 ዶላር ኣብቲ ከይድካ ክፈል ክትበሃል ከለኻ ኣብ ውሽጢ ውሽጢ ዓድኻ ደም እዩ ዝስምዓካ፣ ከብድኻ ማይ እዩ ዝመልእ። ካብዚ ንኔው ክንሓርር ኣይንኽእልን ኢና ኤርትራውያን፣ ግን ስትል ህይወት ዝጠፍኣሉ መገዲ ክነውሕድ ክንክእል ኣለና። ዝጠፍአ ሒደት ኣይኮነን። ኩላትና ዝኣናዮም ኣካላት ኣለውና። ኣነ ካብ ስድራይ ጀሚርካ ክሳብ ኣዕሩኽተይ፣ ንዓኻ እውን ከምኡ ብዙሓት ናዝ ካልኦት እውን ከምኡ ብዙሓት ኣለዉ፣ ኣዕሩኽቶምን ቤተሰቦምን፣ ደቂ ኣንስትዮ ሰብኡተን ደቀን ዝሰኣና ቁፅሪ የብሉን። ሕማቕ ዝተኣለዩ፣ ክንደይ ኤርትራዊ ኣብ ነብሱ ክንደይ በደል ዝወረዶ ብኣካል ዘሎ ሒደት ኣይኮነን። ውዒልና ሓዲርና ግን ኣነ እዚኣ ስትረስ ዝገብረላ ኣብ ጣውላ ኮፍ ኢልና ሰላማዊ መገዲ ክንፈትሖ ንክእል ኣለና። እንድሕር ብጎነፃዊ መገዲ መፂናዮ መሊሱ ሞ ጎነፂ ዝፈጥር። ዋላ ንባዕሉ ረኣዩ ሕጂ ኣብቲ ታሪክ ናይ ዓድና እንተመፂእካ እቲ ጎነፃዊ ሓይሊ እዩ ናፅነት ተጎናፂፉ። ኣብቲ ሕብረተሰብ መፂኡ ኣትዩ እሞ ናፅነት መፂኡ ሕጂ ነቲ ህዝቢ ክነረክቦ፣ እቲ ህዝቢ ምርጭኡ ክገብር ኣይበለን። ስለምንታይ? ብጎነፃዊ መገዲ ስለ ዝመፅእ። ብጣውላ ኣይመፀን። ካብዚ እውን ንሕና ባዕልና ኤርትራውያን ክንመሃር ኣለና። መን ክም ኣድላይ ነይሩ ዶ ኣይነበረን ካልእ ሕቶ እዩ። ኣነ ሕቡን እየ ኤርትራ ናፅነታ ብምንፃፋ በቲ ዝመፆ ምምፅኡ ኣዝዩ ሕቡን እየ። ግን ንባዕሉ ናቱ ገፈጥ መፈጥ እውን ሒዙ ይመፅእ፣ ናቱ ኔጌቲቭ እውን ኣለዎ፣ ዳውንሳይድ ኣለዎ። ነዚ ኢና ከዓ ኣድረስ ክንገብር ዘለና ካብ ከምኡ ከይድገም። ሕጂ እዛ ዓንተቦይ ዝበልኩኻ ዶክተር ሃይለ ደባስ ንኢሳያስ እቶም G13 ኣባላት ካልኦት ኮይኑ ዘቕረበሉ ጉዳይ ሽግር ኤርትራን ኢትዮጵያን ብሰላማዊ መገዲ ክፍትሓሉ ዝኽእል ሓደ ካብቲ ዝተማሕፀንዎ ነገር እዩ። ጉዳይ ኤርትራን ኢትዮጵያን ክንደይ ኣሽሓት ሰብ ብሉፃት ኤርትራውያን ኮስት ገይርና። ንዓይ ኣቦይ ኮስት ገይርኒ፣ ክንደይ ዕሩኽተይ ኮስት ገይርኒ። ክሳብ ሎሚ ግን ረኣዮ ኣይ ሰላም ኣይ ኲናት ጠልጠል ኢላ ኣላ። እሞ ከዓ ዋላ እቲ ኢንተርናሽናል ኮሚኒቲ እዚ መሬት እዚ ንኤርትራውያን እዩ ዝምልከት ኢሉ ከሎ ኢትዮጵያውያን እዮም ሒዞሞ ዘለዉ። ካብ መጀመርቱ እዚ ብሰላማዊ መገዲ ኣይምተፈትሐን ዶ? ምተፈትሐን ፈረቓ። እዚ ኩሉ ህይወት ጠፊኡ ዘሎ ምጠፍአ ዶ? ኣይምጠፍአን። ምናልባት እቲ ፊቸር ናይታ ኤርትራ እውን ካልእ ምኾነ ነይሩ። ብሰንኪ እቲ ኲናት ምእታውና ግን ካልእ ኮይኑ ኣሎ። ሕጂ ኸ ክንወፅእ ንኽእል ዶ ካብቲ ኲናት ወይ ካብቲ ንወፅእን ፈረቓን። ግን እታ ዓብዪ ካርታ ሒዛቶ ዘላ ኢትዮጵያ ምስ መሬትና ሒዛቶ ስለ ዘላ ኢትዮጵያ እንድሕር ዘይወፂኣ፣ ንሕና ኣብ ቃልሲ ክንኣቱ ይንደልን። ኢትዮጵያ ግን ትፅቢታ ንሱ እዩ። እወ፣ እዚ ፍሉጥ እዩ። ዋላ ንዓይ ዘሕመኒ ሕማም እዩ። ኢትዮጵያ ኮፍ ኢላ ምህላዋ ኣብኡ ግን ሱር ኣለዎ፣ መበገሲ ኣለዎ። ንሕና ኤርትራውያን እቲ ናይ ውሽጥና ሕማምና ነመዓራሪ፣ ዲሞክራሲ ነምፅእ፣ ኩሉ ሰብ ይቕረብ። ሽዑ ነቲ ህዝቢ ንግደፈሉ። ከምዝን ከምዝን ተገይሩ፣ ከምዝን ከምዝን ተበፂሑ፣ ክሳብ ሕጂ መሬትና ብኢትዮጵያ ተታሒዙ ኣሎ። ሕጂ ኸ ብምንታይ ክንፈትሖ ንኽእል? ሕጂ ካብቲ ሓደ ሪኳየርመንት ዘሎ ናይ ኢትዮጵያ ኣብ ጣውላ ንውረድ እዩ። ፕሪኮንዲሽን፣ ፖስት ኮንዲሽን ገለ እናበልካ ዝዝረብ ነገር ኣሎ። በዚ መሚኻ ምስቲ ህዝቢ፣ ህዝብኻ ይህን ምህን ኢልካ ሓደ ብሰላማዊ መገዲ ክፍትሓሉ ይኽእል። ኣነ ኲናት ክንሓስቦ ከማን ከም ዘይብልና ድሕሪ ሕጂ ካብ ኲናት ተምሃርናዮ እንተሊና ኤርትራውያን እንታይ እዩ ንጠፍእ ኢና ዘለና፣ ንጸንት ኢና ዘለና። እዚ we are number one in Africa ዝበሃል ኣተሓሳስባ ንድሕሪት እዩ ጎቲትና። We are the last one in Africa ብሰዓት እዩ። ቢትወደድ ዝበሃል ተቃላሳይ እውን ከም ናትካ ዓይነት ለበዋ፣ ከም ናትካ ዓይነት ኣረኣእያ እዩ ዘለዎ። ናብ ቤት ማእሰርቲ ዘሎ ይመስለኒ ቢትወደድ። ኣውፂኦሞ ነይሮም ሓደ ግዜ። ታሪክ፣ ፈልጦ ሰምዐ እውን። እወ። እሱ ከዓ ራያው በዓል ቢትወደድ ተቃሊሶም ሃገር ንህዝቢ ክትወርድ፣ ሰላማዊ መገዲ ህዝቢ ክምዕብለሉ ዝኽእል ባይታን፣ እዚ ነይሩ እቲ ሕልሞም። ግን፣ እቲ ኩሉ ናጽነት ክመጽእ ኢሎም ዝኸፈልዎ ህይወቶም ከፊሎም እንደገና ከዓ ድሕሪ ናጽነት ኣብ ዘይፍትሓዊ መንግስቲ፣ ኢንዲፐንደንት ጁዲሻል ሲስተም ዘይብሉ ቤት ማእሰርቲ ተዳጒኖም ኣለዉ እዞም ሰባት እዚኦም። እንታይ ባህሊ እዚ ሕጂ? ዌል፣ ክቡራን ሰማዕትና፣ እንሆ እምበኣር መንእሰይ ሜሮን ሰመዳር ንኹሉ ሓደ ብሓደ ጠቒሱ ክዕለና ጸኒሑ። ዳርጋ ኣብቲ ናይ መወዳእታ ሓንቲ ሕቶ ኢና በጺሕና ዘለና። ቅድሚኣ ግን ሙዚቃ ነዛ ሓርበኛ ኣስሚዕና፣ ሕቶን ርእይቶን ተደሃልየኩም ናይ ሓደ 5 10 ደቂቕ፣ ኢንፋክት ሕቶን ርእይቶን ተልይኩም ነዊሕ ግዜ ኣለና። ኣብ ናተይ ሕቶ ግን ኣብ ዳርጋ ናይ ምውድኡ ስለ ዝበጻሕኩ፣ call us at 494-2487, 902-494-2487። ሕተቱ። ከይሓተትካ ዝፍለጥ መልሲ የለን። ሕተቱ። ንእሽተይ እዮም እዚኦም፣ ኣቆልዑት እዮም እዚኣቶም፣ እንታይ ይፈልጡ ዘይኮነ፣ እስከ በቲ ናቶም ቋንቋ ጌርና ንረዳኣዮም እሞ ንሕተቶም፣ እንታይ ዓይነት መልሲ ዝህቡና ከዓ ካብኣቶም ንጽበ። ሜሮን ኣቐዲሙ ነጊርና እዩ። ኣነ ኩሩዕ እየ። ዓበይቲ ተጋደልቲ ኤርትራውያን ነጻ ምምጽኦም ብዘየገድስ፣ ኣቦይ ይሰዋእ፣ ኣቦሓጎይ ይሰዋእ፣ ሓብተይ ትሰዋእ፣ ናይ ኩላህና እታ ትድለ ዝነበረት ነጻ ግን ንጸላኢ ኣባሪሮም ኤርትራ ትበሃል ሃገር ኣምጺኦም እዮም። ዘኹርዕ እዚ። የስ፣ ኣብቲ ሜዳ ናይ ሓርነት ገዞም ኣይበጽሑን። ካብ ዘይበጽሑ ኸኣ ንሕና እዞም መንእሰያት ሕጂ ዴሞክራሲያዊ ለውጢ እንዳበልና ንጭርሕ ዘለና ነዞም ሰባት እዚኣቶም ንድሕሪት ገዲፍና ኣይኮናን። ኢንፋክት ናታቶም ዊስዶም እዩ ንዓና ዝሕግዘና። ምስኦም እንዳተማኸርና፣ እንተተጋገና እንዳመዓዱና፣ እንተተጋገዩ ንሕና እውን እዚ ከም ዝሓይሽ እንዳበልና ሓቢርና ኣይና ኣብ ኤርትራ ዲሞክራሲያዊ ዝኾነ ለውጢ ከነምጽእ ንኽእል እምበር ንበይንና መንእሰያት ኣይንኽእልን ዝብል ሓደ ዓቢ ጸጋ ዘለዎ ዘረባ እዩ ተዛሪቡ። Call us at 902-494-2487. ህይወቱ ንሓፋሽ ዘይበቆ ዘይበቆ በዓል ሓቦ በዓል ድልዱል ሕቆ ድልዱል ሰረት ህዝቢ ዝነደቆ ዘማመቆ ገረብ ኢኻ ገረብ ሓይሊ ፍቕሪ ደው ተበለ ጽላል ተወደቐ ቁሪ ገረብ ኢኻ ንቑሕ ዘይደቃሲ ንፍትሒ እምበር ዘይደለየ ቁርሲ ገረብ ኢኻ ወኪል ንባይቶ ምስሊ ሃገር ሃገር ዝወለዶ ገረብ ኢኻ ወኪል ንባይቶ ምስሊ ሃገር ሃገር ዝወለዶ። ኣዋይ ሜሮን፣ ኣነ እኳ እቲ ሕቶታት ምስ ረኣኹ ከቕርቦ ከለኹ፣ ዝኣኽለኒ ግዜ እውን ኣይመስለንን ነይሩ። እንተኾነ ግን ኣቐዲምና ክንውድኦ ኢና ማለት እዩ። እታ ናይ መጨረሻ ሕቶ ቀሪበያ ዘለኹ፣ ኣብ ኦቶዋ ኣብ ማእኸል ኮንፈረንስ እንዳካየድኩ ከለኻ ኣብ ካርልተን ዩኒቨርሲቲ ዝርከቡ፣ ኦቶዋ ካርልተን ዩኒቨርሲቲ ኤሪትራውያን ኣኼባ ገይሮም ንዓኻ ዓዲሞምኻ ነይሮም። እቲ ኣኼባ ኣብ ምንታይ ዝተመርኮሰ እዩ ነይሩ? ሓደ እዚኦም ኤርትራውያን፣ መብዛሕትኦም ኤርትራውያን ኣብ ካናዳ ካብ ፈርስት ሬፊጂ ጀነሬሽን ዝተወለዱ እዮም። ኣብቲ ካርልተን ዩኒቨርሲቲ ናይ ስቱደንት ኣሶሲዬሽን ኣለዎም። ኤሪትሪያን ስቱደንት ኣሶሲዬሽን ዝበሃል መብዛሕትኡ ኣብ ካልቸር ዝተመርኮሰ ስራሓት እዮም ዝሰርሑ። መፂኦም ይህን ይህን ይበሃሉ፣ እቲ ኤርትራውነት ካልቸር ከንፀባርቅዎ ይፍትኑ። ከምዚ ሶሻል ጋዘሪንግ እዮም ዝጥቀሙሉ። ኣብኡ ኣብቲ ኦታዋ ኣብቲ ዋን ያንግ ወርልድ ኮንፈረንስ ንሳተፍ ከም ዘለና ምስ ፈለጡ ንዓይ ዓዲሞምኒ ከም ስፒከር ማለት እዩ። ኣነ ድማ ከይደ ብዛዕባ ሊደርሽፕ ዝብል ኣርእስቲ ሞቲቬሽን ሂበዮም። ካልኣይ እውን ናቶም ተራ ከም ኤርትራውያን መጠን ናቶም ተራ ኣብታ ናይ ሎምን ናይ ጽባሕን ኤርትራ እንታይ ምዃኑ ተዛሪበዮም። ከምኡ እውን ካንትሪ ኮንዲሽን ኣብ ምንታይ ህሞት ኣለና ኤርትራውያን፣ ካብዚ ዘለናዮ ዓዘቕቲ ከ ብኸመይ ክንወጽእ ንኽእል፣ ናቶም ተራ ከ እንታይ ክኸውን ከም ዘለዎ በቲ ንዓይ ዝርድኣኒ ተዛሪበዮም። ከባቢ 45 ተምሃሮ ነይሮም። ገለ ካብኦም እውን ስደተኛታት ኮይኖም ንካናዳ ዝኣተዉ ነይሮም። መብዛሕትኦም ግን ካብ ፈርስት ጀነሬሽን ስደተኛታት ኤርትራውያን ዝተወለዱ ነይሮም ማለት እዩ። ስለዚ እዚኣቶም ኣብ ናይ ካልቸር ጥራይ ዘተኮሩ እንተ ደኣ ነይሮም፣ ነዚ ናትካ ቃልሲ ናይ ዲሞክራሲ ከ እንታይ ዓይነት ትርጉም ድህብዎ መስለካ? ወል፣ ን15 ደቂቕ ምስ ተዛረብክዎም፣ ድሕሪኡ መመፂኦም ኢሎም ነዚ ዝበልካዮ ኩሉ ርድኣና እዩ፣ ናይ ብሓቂ ፅቡቅ ስራሕ ኢኻ ትሰርሕ ዘለኻ ኢሎም። ገሊኦም እውን እቲ ኮንታክት ቀያይርና ማለት እዩ። ኢንቮልቭ ክንከውን ንደሊ ኢና፣ ከመይ ጌርና ኮንትሪቢዩት ክንገብር ከም ንኽእል ክንሳተፍ ንገረና ዝብል ፅቡቅ ርድኢታትን ፅቡቅ ፎሎ ኣፕን ገይሮም ማለት እዩ። እዚኦም ሕጂ ናይ መጀመርታ ዘይኮነ፣ ሽዑ ናይ መጀመርታ ቀፃሊ ድማ ዝቕፅል ኮኔክሽን ኮንታክት ፈጢርና ኣለና ማለት እዩ። እቲ ደስ ዝብለካ ግን ናይ ብሓቂ ካልእ ከምኦም ሓዎም ኤርትራዊ መፂኡ ዓዶም ኢንቫይት ገይሮም፣ ንዓ ተዛረበና ብዛዕባ እቲ ትሰርሖ ዘለኻ ክብሉካ ከለዉ ደስ ዝብለካ። ነዚ ኣብ ዩኒቨርሲቲ ኦፍ ሳን ፍራንሲስኮ ተገብረ ኮንፈረንስ እውን ነጊረዮም ከምዚ ክገብሩ ከም ዘለዎም ኣብቲ ናቶም ዩኒቨርሲቲ በታ ትከኣሎም ሽግር ዓዶም ቀንዲ ሕመረት ክገብርዎ ከም ዘለዎም ኣብቲ ዩኒቨርሲቲ ተላብየዮም። ከምኡ እውን ኣነ ንባዕለይ ስቱደንት ኣሶሲዬሽን ልክዕ ከምቲ ንሶም ዝመስረትዎ ኣብዚ ዩኒቨርሲቲ ዘለኽዎ ከም ዝመስረትኩ፣ ዋላ ብዛዕባ ኤርትራውያን ኣይንኹም ደኣ እምበር እቲ ናተይ እንታይ ዝብል student outreach for refugee, asylee and immigrant ንኩሉ ከም ዝኾነ ኣብኡ ከዓ እንታይ ንገብር ነጊረዮም። እቲ ካልእ ሕብረተሰብ እውን ይህን ይህን ክበሃሉ ተላብየዮም ማለት እዩ። ናይ ብሓቂ ደስ ኢልዎም። እቲ ደስ ዝብለካ ኩሉ ግዜ ብሳዕስዒት ዝውዳእ፣ ናይ ኤርትራ ጓይላ ገይሮም ድሕሪኡ ገይሮም ኣምፅዮምና ክብለካ። ብኢሜይል ሓደ ሰብ ሓተካ ኣሎ፣ "How can people access the papers of the conference?" እቲ ዶኩመንቴሽን ናይቲ ኮንፈረንስ ብኸመይ ጌርና ኣክሰስ ንገብሮ፣ ከመይ ጌርና ንረኽቦ ብለካ ኣሎ። ሕጂ ከም ተረዳእኒ ነዚ ናይ ኤርትራ ድዩ ዝብሎ ዘሎ ወይ ኩሉ ዝገበርካዮ ኮንፈረንስ ናይ ኦታዋ ይኹን ናይ ሳን ፍራንሲስኮ ይኹን? እወ፣ ሓደ እቲ ናይ ኦታዋ ብቐሊሉ ኣብ ዋን ያንግ ወርልድ ሜሮን ሰመዳር ወይ ዋን ያንግ ወርልድ ሬፊጂ ሂሮስ ኢልካ እንድሕር ኣቲኻ ነዚ ናይ ለዘበን ክትረኽቦ ትኽእል ኢኻ። ግን ኣብቲ ዋን ያንግ ወርልድ ኢልካ ከዓ ሜሮን ሰመዳር ኢልካ ሰርች እንድሕር ጌርካ ኣብቲ ሰርች ባተን ናይ ዝሓለፈ 5 ዓመት ዝገበርክዎ ክትረክብ ትኽእል ኢኻ። ኩሉ ፅሑፋት ዝፀሓፍክዎን ኣፒራንስ ዝገበርክዎ ኣብ ስቴጅን ስፒች ዝሃብክዎን ኣብኡ ክትረኽቦ ትኽእል ኢኻ። ዋን ያንግ ወርልድ ኢልካ ምስ ኣተኻ ሰርች ባተን ኣሎ ላዕሊ። ነዚ ኮንፈረንስ ናይ ሳን ፍራንሲስኮ ኣነ ትምህርተይ ንድሕሪት ጎቲተዮ ስለ ዝፀናሕኩ ሕጂ ጠጠው ኣቢለዮ ኣለኹ። እቲ ስእልን ገለን ክርኢ ዝደለየ ኣብ ሶሻል ሚድያ ክረኽቦ ይኽእል እዩ። ኣብ ሊድ ኤሪትሪያ ኢሉ ክኣቱ ክእል ወይ ድማ ኣብ ሜሮን ሰመዳር ኢሉ ክኣቱ ክእል። እቲ ቪድዮ ግን ተዳልዩ ኣሎ። ጥራይ ኤዲት ኮይኑ ኣብ ዩቲዩብ ክኣቱ ይፅበ ኣሎ። ኣነ ግን ኣብ ሰዓት እዚ ቁሩብ ፅዒቕኒ ኣሎ ትምህርተይ፣ ንድሕሪት ጎቲተዮ ፀኒሐ ናይ ማስተርስ መወዳእታ ዓመት እየ ዘለኹ። ስለዚ ክሳብ ዲሰምበር ክፅበየኒ ኣለዎ ብዛዕባ እዛ ኮንፈረንስ ኣብ ዩኒቨርሲቲ ኦፍ ሳን ፍራንሲስኮ ተኻየደት ማለት እዩ። ኣይ፣ ቴንክ ዩ። ሜሮን፣ ናተይ ሕቶታት ኣብዚ ወዲኤ፣ ምናልባት ክትላበዎ ትደሊ ለበዋ ተደኣ ሃልዩ፣ you go ahead። ሰማዕትና እውን ኣብ መንጎ ሓደ 5 ደቂቕ ክህልወና እዩ። ሕቶን ርእይቶን ተደኣ ሃልይኩም ኣብ 902-494-2487። መተዓሳሰቢ ተስፋይ ሃይለ። ተስፋይ ሃይለ ተቐማጣይ ጀርመን፣ ተጋዳላይ ናይ ሓርነት ነበርካ። እዚ መልእኽቲ እዚ ትሰምዖ እንተ ደኣ ሃሊኻ፣ የዕሩኽትኻ ደሃይካ ንምፍላጥ ካብ ኣሜሪካ ይሽገሩ ስለ ዘለዉ፣ ምናልባት ክትራኸቦም ትደሊ እንተ ደኣ ኮንካ፣ ኢሜይልካ ኣብ ናዝ የማነ፣ nazyemana@yahoo.ca፣ @yahoo.ca ኢልካ ደኣ ተሰዲድካልና፣ ምስቶም ኣዕሩኽትኻ ወይ ኣዝማድካ ክንራኸበካ ምኽኣልና። I thank you. Go ahead, ሜሮን። እንታይ እዩ፣ you know፣ ኤርትራዊ ኮይንካ ብዙሕ ኢንተርናሽናል ስቴጅ ትኸይድ፣ መደረ ተስምዕ፣ ዓበይቲ ሓለፍቲ ትረክብ። ኣብዚ ናይ ሚሊኒየም ዲቨሎፕመንት ጎልስ እውን ተሳቲፍና፣ እዚ ናይ ሳስቴናብል ዲቨሎፕመንት ጎልስ ኣብ ኔትወርክ ኦፍ ኣፍሪካን ዩዝ፣ UN ቤሳ እውን ንሳተፍ ኣለና። ግን እዚ ኩሉ ኣብ ዓድኻ እንድሕር ዘይተበርክቶ ኮይንካ፣ እዚ ኩሉ ትመሃሮ ኤክስፐርቲስ ትድልቦ ኣብቲ ውሽጢ ዓድኻ ኣቲኻ እንድሕር ነቲ ሕብረተሰብካ ዘይተማዕብለሉ ኮይንካ፣ ናይ ብሓቂ ፍሪኡ ክትርኢ የጸግመካ እዩ። ካብኡ ሕጂ ንኤርትራ ኣቲና ክንገብሮ ስለ ዘይንኽእል፣ ኣነ በታ ዓቕመይ እንታይ ገብር፣ በዚ ሊድ ኤሪትሪያ ዓመት ዓመት ኤርትራውያን ኣብ ዩናይትድ ኔሽን፣ ኣብ ወርልድ ዩዝ ደይ፣ ኣብ ዋን ያንግ ወርልድ፣ ኣብ ኔትወርክ ኦፍ ኣፍሪካን ዩዝ ፎር ዲቨሎፕመንት ኤርትራውያን ክሳተፉ ከም ዘለዉ ክገብር እፅዕር። ካብዚ እንታይ ክብል ኢለ፣ ሓደ እቲ ተሰዲዱ ዘሎ መንእሰይ እጃሙ ክገብር፣ ኣብ ደገ ሓደ ንነብሱ ከምህራ፣ እቲ ቢዝነስ ዝገብር ዘሎ ከዓ ነፊዑ ቢዝነስ ገይሩ ንፅባሕ ንጎ ኤርትራ ሃንቀው ኢሉ ዋላ ክርኢ፣ ኣብቲ ኣብ መስርሕ ዘለና ናብኡ ንምብፃሕ ድማ እጃሙ ከበርክት። ተምሃራይ በቲ ዘለዎ ዩኒቨርሲቲ ገይሩ ድዩ፣ ፕሮፌሰር ኤርትራውያን ኣብቲ ዩኒቨርሲቲ ከመይ ገይሮም ይኣትዉ ዝፅዕረሉ መገዲ፣ ስኮላርሽፕ ዝረኽብሉ መገዲ እናደለበ ድዩ፣ እቲ በዓል ቢዝነስ እውን በዝተኸኣሎ መጠን ክሕግዝ፣ ተሸጊሩ ዝኣቱ ዘሎ ሰብ ኣብቲ ዓዲ ክሕግዝ፣ ነዚ ክንገብር ክንክእል እቶም ኣብ ስደት ዘለና ማለት እዩ። ችግር ዓድና እውን ናትና ኢልና ክንሕዞን ክንዛረበሉን ክነላልዮን ኣዌርነስ ክንፈጥርን ሓደ። እቲ ውሽጢ ኤርትራ ዘሎ ድማ ብዛዕባ እቲ ስደት ኣፍልጦ ክህልዎ፣ ከምዛ ዝበልናይ ዓንተቦይ ነታ ሞት እናረኣያ እዩ ዝወፅእ ዘሎ። ሶሉሽን ከም ዘይኮነት ከዓ ኩላትና እጃምና ክንገብር ክነስምዖ፣ እቲ ዝሰምዐ ክሰምዕ፣ እቲ ዘይሰምዐ ከዓ ወል ትብሎ የብልካን። ስለምንታይ ንባዕልና ተሰዲድና? ሽግር ኣብ ኤርትራ ዘሎ ዘስድድ ጥራይ ዘይኮነስ ዋላ ተመሊስካ ንኽትቅመጥ እውን ዘየግብረካ ምዃኑ ኩላትና ገንዘበና እዩ። ግን እቲ መንእሰይ ኣብ ኤርትራ ዘሎ፣ እቶም ኣብ ደገ ዘለና ድውል ኣለና፣ ስድራና ንረክብ ኣለና፣ ኣዕሩኽትና ንረክብ ኣለና። በዚ ብዝተኸኣለ መጠን ስደት ናቱ ዝኣከለ ችግር ከም ዘለዎ፣ እቲ ለውጢ ድማ ካብ ውሽጢ ዓዲ ክመፅእ ከም ዘለዎ ክንምህሮም፣ ነቶም ዝገብሩ ዘለዉ ኣያታትና ድማ ኣብ ቅድሚት ክነምፅኦም፣ ኮፍ ክንብሎም፣ ክንከናኸኖም፣ ብህይወት ከለዉ ድማ እቲ ዘለዎም ኤክስፐርቲስ ክንመሃሮ፣ ንኦም እውን ኢንካሬጅ ክንገብሮም፣ ሞ ክገብሩ፣ ነቶም መንእሰያት እውን ተጎቲቶሞም ክምህርዎም፣ ከርእይዎም ከም ዘለዎም ክገብሩ። ኣብዚ እቲ ብቐዳማይ ዶክተር ኣልጋነሽ መፂኣ ነይራ። ሓደ ሰብ ኢሉኒ ሓቲተያ፣ ስለምንታይ ደኣ እዚ ኩሉ ባሕሪ ተሳጊርኪ መፂእኪ ነዚ ኮንፈረንስ ኢለያ ኢለ። ሽዑ ኢላቶ፣ መንእሰያት ክገብሩ ክሪኡ ከለኹ ፍረ እርኢ ኣለኹ፣ ተስፋ እርኢ ኣለኹ እዛ ሃገር። ስለዚ መንእሰያት ክገብሩ ኣለዎም። ኣነ ድማ እጃመይ ክገብር እየ፣ ነቶም ክገብሩ ዝረኣኽዎም ክሕግዞም እጃመይ ክገብር እየ ኢላ ተሓጋጊዛትና መፅያ። ስለዚ እቶም ዓበይቲ እውን ኣብቲ መንእሰይ ዝገብር ዘሎ ተስፋ ከሕድሩ፣ ሜንቶርሺፕ ከርእዩ፣ ኢንካሬጅመንት ከርእዩ፣ ሓገዝ እውን ከበርክቱ ዋላ ፋይናንሻሊ። ምኽንያቱ ብዙሕ በርደን እዩ ዝወርደካ ከም መንእሰይ መጠን፣ በዚ ክትመሃር ትደሊ፣ በዚ ናብራኻ ክትገብር ትደሊ፣ በዚ ስድራኻ ክትሕግዝ ትደሊ፣ ቀሊል ኣይኮነን። ነቲ ዝገብር ዘሎ ከዓ ከመይ ገይሩ ይመፅእ ክሓስብ፣ ከመይ ገይሩ ክመፅእ ከሎ ድማ ንኩሉ ኣብ ግምት እቱ ክመፅእ። ኦፖዚሽን ጥራይ ኦፖዚሽን በይኑ እንድሕር ከይዱ፣ በዚ ድማ ሳፖርተር ጥራይ በይኑ ሳፖርተር ተኸይዱ፣ ኣብ መንጎ እቲ ህዝቢ ጠፍእ ኣሎ። ስለዚ እቲ ጋፕ እቲ ነፃብቦ፣ ሓደ ኣብ መንጎ ዓብዪ ጀነሬሽንን ንእሽተይ ጀነሬሽንን፣ ካልኣይ ዋላ እቲ መንግስትን እቲ ተቃዋማይን ዝበሃል ኣብ ጣውላ ክመፀሉ ዝኽእል ባይታ ክንፈጥር ክንክእል ኣለና። ከምኡ እንተዘይጌርና ኣብ ክልተ ኢንድ ኮይና ጥራይ ኢና ክንተርፍ፣ ኣብ ክልተ ዘይረኸብ ባይታታት። ከምኡ እዩ ዘሎ ሰዓት እዚ። መንግስቲ ካልእ ፖለቲካል ፓርቲ ትሓስብ ተኮይንካ ኣብ ሰማይ ኣብ ወርሒ ሕሰቦ ይብል ኣሎ። እቲ ኦፖዚሽን ከዓ ዳውን ዳውን ዲክቴተር ይብል ኣሎ። እቲኦም ዝዛረቡ የለውን ነንሕድሕዶም። እቲኦም ከዓ ኤርትራውያን እዮም። ስለዚ እንድሕር ኩላትና ኤርትራውያን ኢና ንብል ኣቢና፣ እታ ኤርትራውያን ኢና ተብለና ነገር ክንምልሳ ክንክእል ኣለና፣ ክንመፅእ ኣለና። ብሓንሳብ ህዝብና ከጉየና ክኽእል ኣለዎ። ሞት ናይ ህዝብና ከጉየና ክኽእል ኣለዎ። ዋላ ክንከፍል ኣለና። ኣብዚ ፕሮሰስ እዚ እቲ መንግስቲ ክኸፍል ኣለዎ፣ እቲ ተቃዋሚ ኣካል ክኸፍል ክኽእል ኣለዎ። እቲ ምኽፋል ከዓ እንታይ ጊቭ ኤንድ ቴክ እዩ። ዲሞክራሲ እዚ መስርሕ እዩ። እቲ መስርሕ ኣይጀመርናዮን ንሕና። ምክንያቱ መስርሕ ክጅምሩ ኣትሊስት ኣብ ባይታ ኦፖዚሽን ክፍጠረልካ ክኽእል ኣለዎ። ኣብ ባይታ ኮንስቲቱሽን ሌይኣውት ክኸውን ክኽእል ኣለዎ። እዚ ጀመርናዮ። ስለዚ ናብዚ ገፅና ክንህምት፣ ብፍላይ ድማ እቶም ዓበይቲ ጀነሬሽን ከመይ ጌርካ እታ ፋውንዴሽን ናይ ዲሞክራሲ ዋላ ናብኣ ገፆም ክእምቱ፣ ከመይ ጌርካ ኦፖዚሽን ኣብ ባይታ እቲ መንእሰይ ድማ ክኣምኑሉ ክኽእሉ ኣለዎም። መንእሰይ ክመርሕ ከም ዘሎን ክመርሕ ከም ዝኽእልን ክኣምኑሉ ክኽእሉ ኣለዎም። መንእሰይ እውን ከምኡ ነቶም ዓበይቲ ጀነሬሽን ነቲ ኩሉ ዝገበርዎን ዘበርከትዎን ታሪክ ከኽብሮ ከም ዘለዎ፣ ምስኦም ኢድን ጓንትን ኮይኑ ከዓ ክሰርሕ ከም ዘለዎ። ነዚ እንድሕር ጌርና፣ I think እታ ንደልያ ዘለና ኤርትራ፣ እታ ሰላም ዘለዋ ኤርትራ፣ ብዝተረገ ዘለዋ ምዕባለ ግስጋሰ ዘለዋ ኤርትራ ከም ንበፅሓ ኣነ ይጠራጠርን እዩ። ነዚ ክንገብር ግን ናይ ብሓቂ መጀመርታ ኩላትና ንነፍስና ክነድሕና ክንክእል ኣለና። ኣነ ሰላም ናይ ዓደይ የገድሰኒ። የገድሰኒ እንድሕር ኮይኑ ድማ ንኩሉ ሰብ ከምታ ናተይ ሰላም ዝሓስባ ዘለኹ ገይረ ክሪኦ ክኽእል ኣለኒ። ዋላ ነቲ በዳሊ ንባዕሎም እቶም መንግስቲ ዝብድሉ ዘለዉ እኮ፣ ዘድሕኖም ደልዩ ኣለዉ። ነቲ ናቶም ጉዳይ ተረዲኡ፣ ዋ፣ ኣበርኪትኩም እኮ ኢኹም። ሃገርካ ንኩሉ እንድያ ትምልከት። ሕጂስ፣ እታ ባይታ ቁሩብ ነቲ ሓድሽ ጀነሬሽን ዘይትፈትውሉ፣ ኢንካሬጅ ዘይትገብርዎ፣ ይኣኽለኩም ዝብሎም ሰብ ክደልዩ ክረኽቡ ኣለዎም። እንታይ ኢልካኒ? ይኣኽለኩም ክብሎም ኣለዎ ሰብ። እወ፣ እቲ መንእሰይ እውን ኣብ ቅድሚት ክመጽእ ኣለዎ። ክንመርሕ ንኽእል ኢና። እዝን እዝን ጌርና ክብል ክኽእል ኣለዎ። ተግባሩ ከዓ ክምስክረሉ ክኽእል ኣለዎ። You know፣ ሰብ ብሰብ ናቹራሊ ክርኢ ይደሊ። ፍረ ክርኢ ይደሊ። ያ። ኣብ ዘረባ ጥራይ ክተርፍ የብሉን እቲ ነገር። እንተጌርካ ከዓ ሰብ ይኣምን። ሓደ ሰብ ካብ ክተርእዮ እዚ ኣፍርየ ክትብልን፣ እዚ ሓሳበይ ክትብልን መን በይኑ? ሓቂ። እዚ ኣብኡ ከዓ ክነፍዕ ኣለዎ እቲ መንእሰይ፣ ከርኢ ኣለዎ። ዘረባ ጥራይ ክኸውን የለን። ፍንጫል ጥራይ ክኸውን የብሉን። ሕብረት ክመርጽ ክኽእል ኣለዎ። እመርጽ ኣለዎ ድዩ? ኢልና እውን ክንሓትት ኣለና ንነብስና። ልዕሊ ዝኾነ ግን ኩሉ ግዜ ነዚ ብፍላይ ኣብቲ ኮንፈረንስ ኣነ ዝሓተትክዎ ሕቶ እንታይ ነይሩ? ነቲ ኩሉ ኤርትራዊ ክሓቶ ዝደሊ እውን ናይ ብሓቂ ንሕና ኤርትራውያን ኢና፣ ኣነ ኤርትራዊ እየ ንብል እንድሕር ኮይና፣ ኤርትራውነት ማለት ንዓና እንታይ ማለት እዩ ክንምልሶ ክንክእል ኣለና። ምኽንያቱ ነዚ ጽቡቅ ጌርና ኣትያና ይንሓስቦ የለናን። ኣብቲ ጓይላ፣ ኣብቲ እምነት፣ ኣብቲ ቤተክርስትያን ምኻድ፣ ጻዕዳ ክዳን ተኸዲንካ፣ ንፉዓት ኢና። እቲ ኤርትራውነት ማለት ግን ንነብሮ ኣለና ዲና? ምኽንያቱ ችግር ህዝብና ችግርና እዩ። ክንሓመሉ ክንክእል ኣለና። ሓጎስ ህዝብና ከዓ ሓጎስና እዩ። ንሕጎሰሉ ክንክእል ኣለና። ኣብዚ ሰዓት እዚ እቲ ሽግር ዓብዪ ኣሎ። ነቲ ሽግር ናይቲ ህዝብና ንነብሮ ኣለና ዲና? ነዚ እንድሕር ዘይንገብር ኮይና፣ I think ሓደ ሰብ ንነብሱ እውን ክሓታ ክኽእል ኣለዎ፣ ኣነ ኤርትራዊ ድየ? ምኽንያቱ ሽም ጥራይ ክኸውን የብሉን እቲ ኤርትራዊ ማለት፣ ወይ፣ ካልቸራል ስታፍ ሰለብሬት ጥራይ ምግባር ክኸውን የብሉን እቲ ኤርትራውነት ማለት። ሽግር ህዝብና ክሕመና ክኽእል ኣለዎ፣ ክንውንኖ ኣለና። ክንፈትሖ ኢልና ከዓ ክንፅዕር ክንክእል ኣለና። ብዙሕ ኤርትራዊ ተፀጊዑ ጥራይ ይጥምት ዘሎ። እቲ ስራሕ ድማ እቲ በርደን ኣብ ውሑዳት ሰባት ይተርፍ ኣሎ። እዚ ክኸውን የብሉን። ኩሉ ቅድሚት ክመጽእ ኣለዎ ማለት ኣይኮነን፣ ግን ኩሉ ከዓ እጃሙ ከበርክት ክኽእል ኣለዎ። ራዶን ክቡራን ሰማዕትና፣ ሜሮን ሰመድር ዝገብሮ ዘሎ ዝርርብ ምስ ድምፂ ኤርትራ፣ ናይ ሎሚ ምሸት መደብና ኣብዚ እንዳወዳእና፣ ቅድሚ ምውዳእና ግን ሜሮን ዝገብሮ ዘሎ ጻዕሪ እንተ ደኣ ናይ ብሓቂ ኣሚንናሉ፣ እንተ ደኣ መንእሰያት ናይ ብሓቂ ክገብሩ እዮም፣ ክመርሑ ይኽእሉ እዮም ኢልና ንኣምን ኮይንና፣ ኣብቲ ናታቶም ባርደን ከዓ ተኻፈልቲ ክንከውን ኣለና። ሓደ ካብቲ ባርደን ናይ መንእሰይ ሜሮን ከምዚ ክገልጸልና ዝጸንሐ፣ ጎኒ ጎኒ ትምህርቱ ናይ ሃገር ጉዳይ ስለ ዝዓዘዞ፣ ፋይናንሳል ዝሓገዞ የብሉ፣ ካብ ጅብኡ እንዳውፅአ ፓርታይም እንዳሰርሐ ዝገብሮ ዘካይዶ ዘሎ፣ ሕጂ ከዓ ኣብቲ ናቱ ናይ ዕለታዊ መነባብሮ ቁሩብ ከሸግሮ ስለ ዝኽእል፣ ነተን ቁሩብ ጎዲለን ዘለዋ ገንዘብ ኢደይ ኢድካ እና ዋላ 10 ቅርሺ ትኹን ዋላ 20,000 ኣዋፂና እንተሓገዝናዮ፣ ንዓና ናይ ሞራል ዕለፍቲ፣ ንዕኡ ከዓ ናይ ሞራል ቦስቲን ንኾኖ። እቶም ካልኦት መንእሰያት ከምኡ ዝኣመሰሉ እዋ ኣለውና እንካዮም ኣሕዋትና፣ ኣለውና እንካዮም ኣቦታትና ኢሎም ኣብቲ ጻዕሪ፣ ወይ ኣብቲ ቃልሲ እጃሞም ከበርክቱ ይኽእሉ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ሜሮን፣ ምስጋናይ እንዳቕረብኩ፣ ናይ መምርሸት መደብና ኣብዚኣ ክንዓጽዋ ኢና። ኣድላዪ ኮይኑ ኣብ ዝረኽበሉ ግዜ ከዓ ሴም ቶፒክ ይኹን ካልእ ከነምጽኣካ ክንፍትና። ኣይ ታንክ ዩ። ጽቡቕ ምሸት። ኣነ እውን፣ ነዚ ዕድል ዝሃብካኒ፣ ከምኡ እውን፣ ድምፂ ሰማዕቲ ሬድዮ ስኒትና፣ ከመስገንክዎም ክሓልፍ ኣይደልን። ከምዚ ጌርኩም መንእሰያት ምትብባዕኩም እውን ክምስገን ዘለዎን ኮመንድ ክኸውን ዘለዎን ስራሕ እዩ። የቐንየለይ ክብል ይፈቱ። ብሩኽ መዓልቲ። Thank you.